زيباقي أنت مريض كانزان وازان مساقي حلف اللو بقونت وقيل بيد بيسي نبعت عيني زفيفو أستاهل جيك بدل شالاتهم زحلو زيقاقي يا زيقاقي زيقاقي أنت مريض كانزان وازان مساقي حلف اللو بقونت وقيل بيد بيسي نبعت عيني زفيفو أستاهل جيك بدل شالاتهم زحلو كمرا على بحث أول كمنا باقي أبزباني زنيبو هي وكوينو غنبر بانديراتي أبدر عدك قلوب ليبو رأي نخس بخي عتمون دمون كسكيسو مأنتا خسلاقي عبدور كدل كسكيسو انتاي حيزو غرقلكي سقا مقا حتن بخر كويكيو زيتتسكا نسخن دايت موطن نخانيت مقربي وقالك السداد أبزي ودع مقاي نسخن دايت موطن كستاتنو بمرت برهان تحكيمو هدرس ماي كتسر نسخس نبار لي أنت حوافي السدرة نزل عالم وعالم سمكي يكون يدرى نسخس نبار لي أنت حوافي السدرة نزل عالم وعالم سمكي يكون يدرى استعليل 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 أبويا غيرني تحمل استعليل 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 أبويا غيرني تحمل استعليل زيقا سلام تخطات ناز channel كما تكونوا سناي كتكونوا ناي وتر تمنيتنان بحقنانيو لومون كم وترو أقداسن واناون تنتنان حبريتان حزنا لكم متينا لنا كسام موداتا نايز مدب مسانا كتصنحو بخبر نعجمكم مدبنا كم وترو لايك يركم بتو نابكالوت يدليو من تلكم دما شير قبرو حقزو دقفو تم قطرو وترو تحقزو دما أزينا نمسكنكم نايلو مارسي كمزي أبزيك النيات ولفناي بوليتيكان أمريكا كوين زولو بقداي أفريقاويان قرب نوعو تنكيفنا نبقو طبعا كنساقرينا دهريو كاب قربيتنا زبطنا زولو بزح فتاني زرباكن رينا من كسير تراون أقد استمل ستاتي بارلو نعون كروياكم فترينا بزياني جمر expanded the United States travel ban on Tuesday, barring nationals from 5 additional countries and Palestinian Authority document holders. The restrictions take effect January 1st, 2026. Full travel restrictions now apply to Burkina Faso, Mali, Niger, South Sudan, and Syria. Laos and Sierra Leone also face full bans, while 15 كم تريو زلهم دونالد ترامب كاب جزي ناب جزي فيزا ناب أمريكا نزعاتو زعات وزلو من مليسو التليستا أننا نوحي يخيد كم زلو يزنقر زلو كالو حسابون دوات زلو نخالو تغراتون كالو تغراتون كعاتو خمز خلي يزنقر زلو دونالد ترامب زقبرو زلو I don't know بخامي تنبوال الله ماني فلتين يجن نافريكا تزعابي advantage دي فترة لازم بناتي رديت ناتكم رديت كابي فليك بالخليجين بس حتى خما يخم يردعني أب أمريكا كنت مصري تقولون يخم يلون السب مخل كانوا نتن هجرات زود أنزل له كويد مسألة زلوا من البعث نتوم أمريكا وش اللي خلق زبلو زنبرت قد أمريكا كون تخليها نتوم كان دزيز قبر زلوا بفيزاتات نزخود زنبرندي لذي نافريكاويان ناب أمريكا كنت مصري تقولون يخم نبزحات هجرات أفريقيا نابنات كاب أفريقيا كابينات راي سوماليا إيرترا السودان جنوب السودان تشاد ليبيا نيجر مالي بوركينا فاسو إكواتوريال غيني كم نابلي غتل بتسكرنا ونترينا يمن علو إيران سوريا كم تاتنا بلي غتل مالتي زوم هجرات زياتهم بعد ما ونس أمريكا سبوزن دناين برامي زبال أجد ما أتا ولا ونتهم فلسطيناوي ورقة نزلون ويون دوكمنت نزلون ولا بوليتيكال يخونوا ناب أمريكا كتأتوا يدخلون يخمي بلا مالو ناو ساعات زي قطعة إيرترا أب أمريكا لو سدرا بيتهم كريوان كموتسونا عم ينكف ملاوي يسمعني يرداني I feel you تسعقمكم يرداني يقداس دونالد ترامب كأمريكا بزح صبغون تصبيه نقرأ يكونن بزح جزء بزع أمريكا كنزارب كلنا كأمريكا تاينا نبل بزح جزء أمريكا إذا نقرأ كتحزل نمبر كأمريكا زمت بزح طقم كل نزبل درجة أبصرا وردمنا إيرتراويان زعتوا أتحسس بالله. لذي دونالد ترامب
ሃርድ ላይን ከቢድ ዝኾነ ተፅዕኖ እናገበረ ይኸይድ ከም ዘሎን ብዝኾነ ይኹን መንገዲ ንሃገራት መመሊሱ ንሃገራትና ነፀለን ንካልኦት እውን እንተኾነ ፓርሻሊ ብፍርቂ ኣጥቂዕወን ዘሎ ሃገራት እውን ንርኢ ኣለና ማለት እዩ ስለዚ እቲ ኣካይዳ ናይ ዶናልድ ትራምፕ ይቕፅል ኣሎ ፋይን ብፍላይ ብዓይኒ ኤርትራዊ ክትሪኦ ከለካ ብኩሉ መንገዲ ንስደተኛታት ኣግሬሲቭ ዝኾነ ኩነታት ኢና ንርኢ ዘለና ፅኒልና ክንሪኦ ኢና ኣብ ኤውሮጳውን ተመሳሳሊ ኣካይዳ ይረአ ኣሎ ድሒርና ክንሪኦ ኢና ብፍላይ ኣሜሪካ ዘለኹም ግን እዛ ጉዳይ ናይ ሶማል ናበይ ገፃ ትኸይድ ከም ዘላ በዚያ ስምዕዋ Regarding the situation in Minnesota, and by the way, not just Minnesota, we have Somali refugees that were dumped here by Democrats in Ohio and Massachusetts. Let me just say, we should not be shocked when you import a population whose primary occupation is pirate, that they are going to come here and steal everything we have. Somalia has this giant coastline, and the only industry they have created after hundreds of years is piracy. Stealing what anyone going through who has actually built something has made. ከም ትሪእዎ ዘለኹም እዚ ስቲቨን ሚለር ዝበሃል ናይ ዶናልድ ትራምፕ ሓደ ካብቶም ቀረብ ኣማኸርቱን ዳርጋ ዶናልድ ትራምፕ ዕንጅል ዝበለ ስለ ዝኾነ እቶም ካብ ቀዳማይ ፕሬዚደንትነት ክሳብ ሕጂ ኣብ ጎኑ ኮይኑ ነቲ ተካል ነቲ ዓሌታዊ ኣተሓሳስባ ዝያዳ ካብ ዝደፍኡ እዚ ሓደ እዩ ዝነገር እዚ ትሪእዎ ዘለኹም ዛረብ ዘሎ ማለት እዩ ስለዚ ብልሒ ኣለዎ እቲ ብልሒ ተጠቂሙ ድማ ንፅቡቅ ኣይኮነን ዝጥቀመሉ ነቲ ኣጀንዳታት ናይ ዶናልድ ትራምፕ ብረቂቕ ንምጥቃዕ በልሕ ላማ ዝመስል መልሓስ ዘለዎ እዩ ስለዚ ንሶማላውያን ብጀካ ፓይረሲ ማለት ጀላቡ ጌርካ ናይ ካልኦት መራኸብ ምስራቅ ካልእ ዓይነት ኢንዱስትሪ የብሎም ስለዚ ነዚኦም ናብ ሃገርካ እንተምፂኻ ስርቂዮም ከምፅኡልካ ዝኽእሉ እምበር ካልእ ከምፅኡልካ ኣይክእሉን እዮም ዝብሉ ዘለዉ ሕጂ እዚኣ ዘረባ እዚኣ ጌጋ ብጎቦጎቦ ሳክት ካብ ዜሮ ነዛ ዘረባ ንሱ ዝብላ ዘሎ ምስ ምንታይ ተሓዝዋ ኣለው ኣብ ኣሜሪካ ዘለኹም ዜጋታት ድማ ኣብዚ እውን ክዛረባ እዩ ንብዙሓት ፀለምቲ ብሕማቕ ዓይኒ ክጥምትዎም ምዃኑ እዮም እዚ ብዙሕ ግዜ ካቨሬጅ ዝቦ ዘለኹ ንኤርትራውያን ብቐጥታ ክትንክፈኩም ዝኽእል ምዃኑ ከተስተውዕሉ ኣለኩም ንኤርትራውያን ኣብ ኣሜሪካ ንዘለዉ ጥራይ ይብል ኣለኹ ናብ ኤውሮጳ እቲ የማናይ ክንፊ ፖለቲካ እና ዓበይ ክኸይድ ኣብ ዘን ዝመፃ ዘለዋ ዋናት ድሩዕ ኣብ ብዙሓት ሃገራት ሓያል እዩ ዘሎ መሊሱ ክዓብዩ ምስ ኣሜሪካ ድማ ብቐረባ እዮም ዝሰርሑ ዘለዉ እቶም ራይት ዊንግ ፖለቲሽን ስለዚ ኦቨርኦል እቲ ተንደንሲ እቲ ኣካይዳ ናብ ኩልና እውን ተመሳሳሊ ክመፅእ ዝኽእል እዩ ኣብዚ ለንቀነ ሕጂ ካብታ ዘላታ ዝኸፈት ሓቂ ደ ሓሶት ነዚኣ መንስማያ ድሕሪ ክንሰግረ ኢና Sensible society, the people running that state would be removed from power permanently. Over the past few weeks, the Somali fraud story started off at around $1 billion, right? And that was bad enough. That quickly became billions. And then yesterday, that number skyrocketed. The U.S. attorney in Minnesota talking about a completely different scheme here, announcing state programs were targeted with fraud, and the state is absolutely swamped. Come to what ናይ ሶማሊያ ኮሚኒቲ ወይ ብሶማሊያ እዮም ዝተሓዝዎ ዘሎ ግን 14 Minnesota programs are targeted for fraud and state swamped with crime እዚ እጅ ዝብልዎ ዘለዉ እቲ ናይ first US attorney ጆ ቶምሰን ዝበሃል ታርጌት ዝኾነ ምንቅስቃስ ኢና ንርኢ ዘለና ክሳብ 18 ቢልዮን ዶላር ተሰሪቁሎ ዝብል ዘረባ ኢና ንሰምዕ ዘለና ወይ እውን ተሰሪቁሎ ዘይኮነሲ መጽናዕቲ ዝካየደሉ ዘሎ ፍራውድ ማለት ሲ ብዘይ ሕጋዊ መንገዲ ወይ ብብልሽውና ዝተጠቀሙሉ ማለት እዩ እዚ ድማ እቲ ዘረባ ረይዎ ዋላ ንእሽተይ ነቓ እንተተረኺብሉ ክርከብካ ይኽእል እዩ ኤንጂኦታትን ገለን ብዙሕ ኮራፕሽን ከም ዘለዎ ንፈልጥ ኢና እቶም ዝሰርቁ ኣብ ኣሜሪካ ሊስታ ናይቶም ብፍራውድ ዝኽሰሱ ኣሎ ብምሎም ፀዓድ እዩ ከምኡ ድማ ፀለምቲ ኣለዎም ሶማላ ዋላ ሓደ የለና ግን ኣብዚ ጉዳይ እዚ ብልሽውና ክርከብ እዩ እቲ ብልሽውና ዝርከብ ድማ ጠዋዊዮም ናብ መን ከላግቦ እዮም ናቶም ስደተኛታት ከላግቦ እዮም ዝኾነ ይኹን ስደተኛ ካብዚ ሓገዛት እዚ ዝረክብ ነይሩ እንድሕር ኮይኑ ግዳይ ክገብርዎ ክፍትን እዮም ስለዚ ትመፅእ ዘላ ምርጫ ታርጌት ዝኸውን መን እዩ ስደተኛ ኣነ ዝገርመኒ ዘሎ ድማ እዚኣ ፅቡቅ ጌርኩም ዘክርዋኹም እንድሕሪ ዶናልድ ትራምፕ በዚያ መንገዲ ገይሩ ክዕወት ክኢሉ ኦ ቦይ ኤውሮጳቶም የማን ክፍል ፖለቲከኛታት ብምሉኦም ኣብ ስደተኛታት ዘተኮረ ፖለቲካ ክሕዝዮም ስለምንታይ ነዞም ስደተኛታት ይመርፁ እንድሕር ኢልኩም ከ easy escapable ወይ ከዓ መህደሚት እያ ማለት ብዛዕባ ትራንስጀንደር እንዳር ተዛሪቦም ፃዕድዮም ቶም ትራንስጀንደር ዝኾኑ ዘሎ ተረዲኹን ኣሎ ብዛዕባ ሆሞሴክሹዋሊቲ ወይ ብዛዕባ ካልእ ዝኾነ ናይ ፃዕዱ ተዛሪቦም ንሓትሕዶም እዮም ስለዚ ትውግእ ከቢድ እዩ ንሓትሕዶም ሎሚ ክትዕወት ትኽእል ኢኻ ፅባሕ ግን እትዮም ክዕወት እዮም ከረኻኽቡልካ እዮም
عند حرس سدتنيا خوينو جن تقام يبلكان سلازي تحزق على لا تكتهر ما تخل ناي سدتنيا بوليتيكا بمباليوم نعاز قبروا زلون برنازي هجي بلشونا ترغبون سعاد يوم ابتي تكالا زلو سو يوم غيرو مزلو فلوتي. With these crimes, he says, the feds believe a significant amount of the $18 billion paid out by Medicaid to Minnesota programs was fraudulent. Prosecutors believe it could be as much as half of that $18 billion. So that's $9 billion more added to the already billions we've seen. Added up, you're getting close to potentially. So زيا قداي زيا نسومالويان ترى كونس دخولنا كتلك مخانا يزرد عندلو زي عليتاوي أما خار دونالد ترامب لما بيلا غيرو بلبل يبلالو. The pirates have stolen all of our money, and they have to go home, Jesse. That's the situation we're in right now. Okay, well, Tampon says you guys are after him, and it's mean and it's unfair, Miller. So he's presided over, this corrupt, incompetent loser has presided over in history. It's never been equaled before. The amount of money that's been stolen is larger than the entire GDP of Somalia. In other words, the Somalians they brought here have thefted more than all the Somalians in Somalia have ever created for themselves in all the time that has existed up in كل زربوام كتري خلقها حدا نقر ترايز برهالكا أفريقيا كابز لنا عزقت انت ديوتينا من لاقص أنا يوم كنا نخنبر مالت كم دليت كتمارر تخلني سوماليا جيروم زد كعوازلو زد صرفوازلو زد داخموازلو نفسها كبد بديد بلا كاجن انت هيك تقبر تخل انت هيك تقبر تخل نفسنا انت زي الإلنا أفريقيا مالتيو كجر مكة ولا حجر كانت دايت تنكيفات سوماليا نعخا كما أفريقيا أو من قد حجر تتنكفكها قربيت كحجر يا سليم كما خازبيو نبغى صغير بهزبيو سلزي أتا أفريقيا زبحال مسرت غيرو كل على الكساب زي كعلي عزوي كبيريو اسكا منال بعد تسفاق خونا النازخل أبزق زي حنتي كل الفيديو تاتكبكم maybe قالك هبكن معنا خلينا. The roads Ibrahim Traoré is building every single year are longer, far longer, than everything the French managed to build in 50 years in Burkina Faso. Since independence happened today, we had just 3,000 something paved roads. But now, with the coming of Traoré, they are planning to pave 5,000 kilometers per year. This is insane. هجي انتاينا نرجع لنا مسيلكم بحفشا أفريقياويان نفسهم كم حضروا نفسهم كالعلو من قدهم كغيروا أبز حسبولون عدل كم زهبوهم كوينا نرجع لنا نعبنات إزي إبراهيم تراوري زقبرو زلو زبحال زلو ناي بحكي بأفريقيا درجة زتكاس بروغرس نريو زلنا مغنياتو تي مينستريم ميديا معرباو ميديا بكل من قدي أنصارو يدسرح زلو تونكو حجز زرقبو تي ناي بوركينا فاسو من قصاص حجز ركب زلو ويونت بروغرس ناتهم بزي سوشيال ميديا ويون كمزي الترناتيف ميديا كنبلا نخلينا كالوت اكتيفيستس وي كان ناي ميديا ناي يوتيوب ناي تيك توكن نساتهم يمنت كفرج زغبرو زلون برت معرباو ميديا كل غزي كم حدا وتادراوي علواز جبر جنتا بحيل سلطان زحزي زي حقاوي كمون حبرت افريقيا بغنون كوينو تومتاتي زغبر بقمت قالوا ازي ابراهيم تراوري زتقملو زلو تاكتيك سلامنتاي نبزحات هجرات يسحب على بفلاي دما كم وترو نذكر عند خوينا إذن إبراهيم تراوري أكايدا نزي ساحل زبحال ويكان نزي معراب أفريقيا نخلاتهم تم بوليتيكا يتقلوا مالو التاكتيك إبراهيم تراوري دزاربا يكونن اتو دسر حت رايونا يكونن اتو دسر حت تدمر لابنت أبزي رايوا نشتي كريكم إذا ترجعات كسرح كله مبزحت جزء انتايم زقبرو ني سوشيال ميديا فريز قطفو سبعت متيوم كابتبوتاتيوم ريبورتز قبروه إذا كان قبر مسيلكم community تهزبي connected مست projects كم زخونة جيرو مستي social media زلوا دما نتبع رابعو ميديا قبل عليكم قبرو زفتن زلوا تزعنون ألمن بمنتاي جير سعر له أبايتا ولو نعيش تبغى صوتات بزقبرو زلوا جن هزبينا تساتفه كمون ناي كالوت ناي يوتيوبرسن تيك توكراتن كالوت ميدياتاتن كيدوم كابتبو تاي قبرو أبزراي وزج زتر جيال صرح زلوا بزح أكاوشتو ريبورت زقبرالو. Indeed, this is happening right now. Just look carefully at this endless line of heavy trucks carrying machines into the country to build Burkina Faso's new roads. هجي ناي بوركينا فاسو إبراهيم تراوري زخطلو زلو يس نفع مراحيو قال لي لا يكونن جد نسوشيال ميديا دما ناي متقام كلتالو
ንሱ ጥራይ ዘይኮነኻ ነቲ ናቱ ሓሳብ ዝድግፉ ወላ ነተን ውሕዳት ዝገብረን ሞር ብሶሻል ሚድያ ኣምፕሊፋይ ምስ ገበሩ እንታይ ይገብረሉ ኣሎ ኣወንታዊ ፖዚቲቪቲ ኣብቲ ናቱ ፖለቲካ ይትወሉ ኣሎ እዚ እጂ ንምንታይ ይጠቕመንዑ ብዙሕ ንዑ ክዓልውዎ ዝፍትኑ ኣለዉ ፈረንሳ ምስ ካልኦት ምስ ኣሜሪካ ምስ ካልኦት እናገበረት እውን ክትዓልወ ካብ ስልጣኑ ትፍትን እያ ስለዚ ነቲ ህዝቢ ናቱ በቲ ንእሽተይ ዝገብሮ ዘሎ ፕሮግረስ እውን እንተኾነ ንእሽተይ ኣይኮነን ዓበይቲ ፕሮጀክታት እዩ ዝገብር ዘሎ ግን ነቲ ዝገብሮ ዘሎ ዳይሬክትሊ ነቲ ህዝቢ እናርኣዮ ምስኣቶም ዳይሬክትሊ ኮሚኒኬት እናገበረ እቲ ለውጢ ይርዩ ስለ ዘለዉ ድማ ንሳቶም መን ኣብታ ኩርሲ ናይ ስልጣን ደየበ ዘይኮነ እቲ ዝደየበ እንታይ ይገብረልና ኣሎ 3 ዓመት ወይ እውን ገለ ዓመታት ኣብ ስልጣን ዝነበሩ ካልኦት እንታይ ገይሮምልና ጥራይ ዘይኮነሲ እንታይ ዝርአ ገይሮምልና ጌርና ይብሉ እዮም እኳ ክብሉ ክእሉ ግን እቲ ህዝቢ ብቐጥታ ክሪኦ ክኢሉ ዶ እቲ ህዝቢ ብቐጥታ ክነብሮ ክኢሉ ዶ እዩ ስለዚ ኢብራሂም ትራውሬ ሓደ ካብቶም ዝበለፁ ታክቲካት ዝኽተል ዘሎ ምዃኑ እዩ ዝንገር ዘሎ ብዙሓት ሃገራት ድማ ይስዕብዎ ኣለዉ ብዙሓት መንእሰያት ካብ ኩሉ ንኣብነት እዚ ትዝክርዎ እንተኮይንኩም ናይ ኤርትራ እውን መፅኡ ዝነበረ ዩቱበር እዩ ፃዕዳ ማለት እዩ ኣብኡ መፅኡ But here's the part that truly blows people away. Do you think Burkina Faso is safe? No. All of this is being built without the outrageous costs that usually come with foreign contractors. ሕጂ ኣነ ናይ ኢብራሂም ትራውሬ ቁርብ ዝተጋደነ ነገራት እውን ኣለዎ ሓቂ ንምዝራብ ዳርጋ እቲ ሚድያ ኦብሰስድ ስለ ዝኾነ ብናይ ኢብራሂም ትራውሬ ኣካይዳ ሓውሲ ዝተጋነነ ኣካይዳ ዘሎ ኮይኑ ይስምዓና ኣነ እቲ ሚድያስ ይፈትዎ እዩ እቲ ሚድያ ስለ ዝፈትዎ ድማ ኣተዓባብዮም ጥዑይ ቪድዮ ንኽትረክብ ክትፅዕር ኣለካ ስለዚ እቲ ዝገብሮ ዘሎ ከቋናፅበ ይደልኒ ኢብራሂም ትራውሬ ብዙሕ ፕሮግረስ ኣብቲ ዓዲ ይትወላ ኣሎ ፀጋታት ኣለዎ እቲ ሃገር ብፍላይ ወርቂ ኣለዋ ካል ማዕድናት እውን ኣለዋ ግን ኣብ ደገ ባሕሪ የብላን ብዙሕ ሽግራት ኣለዋ ንነዊሕ ዝኸደ ድኽነት ኣለዋ ግን እንታይ ይገብር ኣሎ ንሱ ነቲ ዓለማዊ ኣካይዳ ኣንቢቡ ምዕራባዊ ዓለም ፈረንሳን ኩሉ ትናታ ዲፕሎማስያውን ፖለቲካውን ወታደራውን ጭዋዳ ኩሉ ቁጠባዊ ጭዋዳታት ተጠቂማ ከም ዝወድቕ ክትገብሮ እያ ትደሊ ንሱ ግን ብግምጣሉ ፈረንሳ ክትወድቕ ዝደልዩ ፀረ ፈረንሳ ዝኾኑ ሓይልታት ከም በዓል ራሻ ድዮም ከም በዓል ቻይና ድዮም ንሳቶም ንሱ ንኸይወድቕ ብዝከኣሎም ክሕግዝዎ ከም ዘለዎም እንታይ ዓይነት ኮንዲሽን እዩ ዝገብረሎም ዘሎ ይፈልጥን እየ ግን እቲ ዝገብሮ ዘሎ ፕሮጀክትስ ዳርጋ ምስቲ ህዝቢ ብቐጥታ ዝሳተፍ ነቲ ኣብ በረኻታት ብዙሕ ዕድላት ንዘይነበሮ ህዝቢ ድማ ዕድል ዝህብ ንኣብነት እዚኣ ናይ ሳልሳ ከም ሓንቲ ዓባይ ኣብነት እያ ተጠቒሳ ነይራ ምክንያቱ ብዙሓት ሓረስቶት ኮሚደረ ዘርእዮም ኮሚደረ ትማል ምስ ስድራ ቤት ተኣኪብና ከለና ንዛረብ ነርና ኣብ ግዜ ቀውዒ ክኾን ከሎ ንኣብነት በለስ ወይ እውን ክራማት ኮሚደረን በለስን ብብዝሒ ይፈሪ እቲ ኮሚደረ ብሕሱር ይድሽየጥ እቲ በለስ እውን ብሕሱር ይድሽየጥ ስለምንታይ ማኒፋክቸሪንግ ካፓሲቲ ምስ ዝመጣጠን ዓቕሚ ስለ ዘይሃነፅና ዘለና እምበር እቲ በለስ ኣብ ዝፈርየሉ ፕሮሰስ ጌርካ ክትቐምጠሉ ትኽእል እቲ ኮሚደረ ኣብ ዝፈርየሉ ፕሮሰስ ክትገብረሉ ትኽእል ኩነታት ከጋጥም ከሎ እንታይ ትገብር ሓረስታይ ዝረብሕ ካብ ዝኽእሉ ሓረስታይ ኢኻ ዝያደ ተርብሖ ስለዚ እቲ ቀንዲ ዘፍሪ ኣካል ንኽረብሕ እንድሕር ትፀር ኣለኻ እቲ እሱ እንተረቢሑ ድማ እቲ ሃገር ቁጠባናታ ንዓብየ ዝዓቢ ምክንያቱ ኤርትራ ንኣብነት ሱሳሚታዊት ህዝቢ ሓረስታይ ስለ ዝኾነ ንሓረስታይ ዘርብሕ ፕሮጀክትስ ናይ ዓሳ ገፋፊ ሓረስታይ ተወለድቲ ዓፋር ይኹኑ ኩሎም ኣብዚ ገማግም ዝነብሩ ህዝብታት ምግፋፍ ዓሳ እዩ ግን ገፊፍካ ዓሳ ድማ ዝኣክል ፍርጃት እንተደይ ኮይኑ ኣብኡ ስለ ዘይበፃሕና ዘለና ከምቲ ዝድለ ነቲ ዝረኽብዎ ዘለዉ ንሸይጦም ክረብሕሉ ይከኣሉን ኣለዉ ግን ብቐሊሉ ክቕየር ዝኽእል ኩነታት ግን ይረኣየካ እቲ ናይ ገዳ ዕፅዋን ፀገምን እንድሕር ተኣልዩ ብቐሊሉ ክቕየር ዝኽእል ኩነታት ናይ ኤርትራ ኣሎ ስለምንታይ ፀዓት እንድሕር ሃልዩ ኩሉ ግዜ ፕሬዚደንት ኢሳያስ ክዛረብ ከሎ ኣብ ፀዓት እዩ ዝምርኮስ ኩሉ ዝብል ስለምንታይ ኩሉ እቲ ሃብቲ ዓሳ ትገብሮ ፀዓት ሬፍሪጅሬሽን ዓቕምናትካ ክዓቢ ኣለዎ ካፓሲቲ ናይ በረድ ናይ ምፍራይን ናይ ምዝሓል ዓቕምታትካን እንድሕር ዓብዩ ትገፉ ዓሳ ውፅኢታውነት ክህልዎ ከሎ ፕሮሰሲንግ ክትገብር ትሕሪ ኮይንካ ኩሉ ፍሪጅ ክህልወካ ኣለዎ ናይ መቐመጢ ነገር ክህልወካ ኣለዎ ንሱ እቲ ካፓሲቲ ኣመና እንተደይ ዓብዩ ዝገበርካ እንተገበርካ ከምቲ ውፅኢታውነት ክህልዎ ይኽእል እዩ እጂ ኣብ በዓል ኣለቡ ዘሎ ፋብሪካታት ንሪኦ ኣለና ኢና ፕሮግረስ ኣለዎ ጥራይ ሊሚትድ ንኣሽቱ ስለ ዝኾና ምስቲ ኤርትራ ዓባይ ሃገር እያ ምክንያቱ እቲ ጂኦግራፊካሊ ዓባይ ሃገር ኣናእስና ክንሪኣ ንኽእል ኢና ስለዚ ኣብ ሓደ ቦታ ዝገበርካ ፋብሪካ ካብ ኩሉ ቦታታት ተንቀሳቒሱ ምስቲ ናይ ትራንስፖርት ፀገማት ዘለሉ ኩሉ ኣብ ሓደ ቦታ ጌርካ ፕሮሰስ ጌርካ ኣብኡ ይበፃሕናን ኣለና በት ዲስ ቲንግስ እቲ ነገራት ክርዳእና እንተጀሚሩ ናብ ዝበለፀ ደረጃ ክንከደሉ ንኽእል ኩነታት ኣሎ ስለዚ ኣነ ካብ ኩሉ እዚ ናይ ኢብራሂም ትራውሬ ኣብ ዝኸድካዮ ኣይኖ ኩሉ ግዜ ከም ትብሉኒ ኢኹም ናይዚ ስለምንታይ ደይ ተቕርቦ ትብሉኒ ንዑ ስለ ዝፀልኦ ወይ ገለ ይኮንኩን የቕርቦ እየ ከምቲ ኩነታት ግን ሓደ ግዜ ድማ ኦቨር ሃይፕድ ዝተጋነነ ነገራት ትርኢ ኢኻ ስቲል ናይ ሴኪሪቲ ፀገም ኣለዋ እቲ ሃገር ብዙሕ ሽግራት ኣለዋ ግን ከም ንሪኦ ዘለና ኢብራሂም ትራውሬ ድማ ደሓን ዝኾነ ፕሮግረስ ይገብር ኣሎ
Yeah, we respect him. I would respect him. Babalna. Kali abzilan kanet tazawur zalla hanti na Afrika khatakam tkhul zibulwa zalla wada. Continental Free Trade Area is poised to increase trade and movement across the African continent. With this increased trade of services and goods, a necessity of increased intra-African payments is envisaged. The current status quo dictates that the majority of African cross-border financial transactions originating from the continent's bank are currently cleared and settled offshore. هذا كابتي نا أفريقيا تزعبي دحرت كوين وازلو زبهال اتي ناس نقدي أب أفريقيا كله زي مخاليو جي برقص بزيك على العالم حقرات أفريقيا نيرترا نقدفها إيرترا بقران بتوان سلزنا برتن كفيلا هونا بقرا سلزلا اتنقدن قال ملا نيرترا زي متشا يكونن اتن كالوت أفريقيا أجن سلم تاي كاب نقدي فرها مس تشاينا ويمس تركيا ويمس أمريكان أوروبا نانا قرا خلوا أوش تنكتا كروس بوردر نقدسي سلم تاي يفرهن نزبل عند حريقة أتي تقاطع زقبرو نقد سلام تاي زفران مغنياتو إيرترا من السودان كتنقد كلا بدولار كنقد سلو زي كلو أتي نايوز أي شرف سلا زهدم كاباتاتهم أتي زلوهم سقاطات نايوز أي شرفي نكم تعلم زخل أو خيديهم زليوا أمنا إثيوبيا ناب كينيا كتنقد نهرقينا ويون إثيوبيا ناب السودان بونك سدبن نهرقينا السودان بدولار كتكفلهم تخيلات رايو لذي أتي دولار يزد اليوم سومتي بمنصرو السودان كسب دخلوا بزح ربحات كرهبوا له مخالو نيرم جن $1 دما كاب تالك كرهبوا سلو زي كلو استزبالة ناب تزبالة واقع كرهبوا له زغلوا بوتا كخيد يوم زدليو أتعطى دما أفريقيا ناي نقدي وشت أو نقدناتا كساب زي العالي كساب زي عبية انتاي كخونيو كل جزء أفريقيا معبالناتا دروت كخونيو سلازي زي أفريقيا فري تريد أورجانيزيشنز بهالزلو هذا كابتي عبي تثبيت زقبرلو ويون عبي أستواتو كمت زخل كنتات مخانيز نقرأ لزلو اتهم مراحتي ناي أفريقيا كايدا بفلا نزبان ناي بعل إبراهيم تراوري زي كتلو زلو ودما عبريسك ناي ألوا منقسي بيهم زلو ألوا منقسي كاب هاجرنا بهاجر الناس فحفها زخيد زلو حمام كوينس لزلو بزوان زي if you don't do that نساتهم فنكي لهم كعليو قايم قال من البات أب أفريقيا لنك أنا كل زبلوا زلو أنا قاتي نحكنتا رجعنا يكونكون كالتي تعتقدنا أفريقيا ون كاب أفريقيا زبجس كم ستري وزلهم كل تسلسته من قدي هايويات كاب لعلي كاب سماء ندبوب خيد زغلي بللو اتحاد ما كم تري وزلهم بإثيوبيا جيرو سجيرو نيرترا خيتن كفجن قرب تلاقي كابا زي بيلون السودان حريمو ناب جبت زخيديو كاب يرترا رحق أيقونة نزي بفلا إدما كاب جاش باركا اتيك عندي منجنا يحرشانه هاجرنا زخانه تابر رحق سلزي كونه تمسمرنا ينقدي أبتي علمنا أم مسمرنا ينقدنا علمن إذن تتغرصنا يترجعتاتن عند عرت تسرعون هاي ويست تسرعين تتوديو ولا وني يرتراي رجع أني لا يتشن غلي بلا معناته كابانا رحقنا يكون نزلوا مالتيو سلزي بحفشا كن ريو خلنا نافريكا مساعي أم من تايز مركوس نداريلكا أب نقدي كمركوس أب متحبباري كمركوس أب infrastructure ناي كل interconnected أفريقيا يكونز مركوس كل زنب لزلنا جن هاجرات نحات حدان كبابران تجميرني كتنقد مجمريا مسجور بيتكا كتتأمامن كتكلالك كتتأمامن انت زي تتأمامن كوينكا نقدن زي كالن أيسرعني كتتأمامن دما متكلنا يمتأمان الله مغنياتو كتتأمامن دور كوينكا لولاونة نحات حدكا كتخبر لك لولاونة نحات حدكا كتخبر لك جزاتا واحد نحات حدكا كتخبر لك كمون دوبات نحات حدكا كتخبر لك وش تأو بوليتيكا نايكالوت إيكاختو تولي بلك إيرترا من كالوت إذا كنتوا تيبلان لعلو خلو جن كالوت أبوليتيكا إيرترا إذا كنتوا يبلون سلازي زين حرق إيركاي تمتحبار دمت أنت زي اللي بتحبار قال ملا أب أولا ما متي خاوي اب تلفزيون ما متي خانو قوم مشيتن متحبار كسبقت خليقة جن نخد التحبابر نايز التحبابر أكايدا تزيب الكاغوينو عند حري ناي كالوت أكايدا زي تخبرت خوينكا لولاونة ناي كالوت زي تخبر ندار خوينكا دوبات ناي كالوت زي تخبرت خوينكا حلو بحليف كارما ناي كالوت ودباتن سقاتاتن الناوق عمتكا زي بتصحني تبل ندار خوينكا سوري إتي كالت تبلا زلها ترجم كله يكلني سلازي زي حركات كل جزء بتاع أفريقيا قرب سلك الوانا زلي هجي نابتي عندنا عناصر The UN remains the only universal multilateral institution capable of bringing nations together around shared principles and collective solutions. The UN must therefore be equipped with the means and resources necessary to fulfill its mandate. Ethiopia is proud of its role as a founding member and remains firmly committed to a multilateral system
anchored in the UN Charter. Ethiopia deeply كم تري ودا لهم ازيتي فورين مينستر نا إثيوبيا يو ان مالت حدا كابتوم قلاسي ترادس او تو ابتي مالتلاترال انستتيوشنز وي كان هاجرات هاجرات ممول ان ممحدار عبد ترادس اوت إثيوبيا دما كم كابتن قندي مبغسن ايتي وي ون فاوندرز مستي ليج اوف نيشنز قوم كولونيريا يو ان قوم كولونيريا كم ابال مبغسيت نايت هاجر بمخانا بكل متكلات ناتو متكلاتنا يو ان يا تبللا بو كغزاي يزبل زلو زمرحناتو كلاد ملكمي زوم سمازياتهم حسوتهم اللخبط انهم درت سلازي member and remains firmly committed to a multilateral system anchored in the UN Charter. Ethiopia سلازي إثيوبيا ابتناي بنا يو ان اكايدا زغزا متكلات نوع غبيره ابت سيستمتي بملو رقيت اكد كيتدلي ويون مبصعناتا كوميتمنت ناتا اوسي زسمرت يا يزبل زلو اوكي يو ان دمالن كن تايلو وعلى الجرس كتكبر كخلالو يلو بل 15 عامته كاب دفرم نسو دما ما بقسنا اي سلام ناي تنكلت هاجرات نسو كون زلو وعلى الجرس يلو سمعوا ابزن تايبلو /month marks the 25th anniversary of the 2000 Algiers Agreement, a date that should be a celebration of peace, but instead serves as a painful public reminder of a historic diplomatic failure. As if to twist the knife, UN Secretary General Antonio Guterres has just issued a call urging Ethiopia and Eritrea to recommit to the pact. This seemingly benign diplomatic plea is, in reality, a direct, suffocating obstacle to Ethiopia's current desperate push for sovereign sea access. كم تري ودا لهم انتايم زبل زلو نا يو ان تعوعت يو ان تعوعت زبلهم سنتايلو وعلى الجرس فريمكم يخم بين دما تواهيبكم يو بكل من قد تشماجلكم بين تواهيبكم اسرع مشان عمد غيرلو ابي احمد دما كنتشن 10 شمنتن مسيرترا نورماليزيشن ويون نورمال نتيجه نبره اي سلام اي كونات فتحو سلام مسيرترا غبر كلهم حمشن تازلو وعل فريمن يرو مبراب اي تكاباتن دما انتهاتبل وعلى وسانه بين الجرس كتكبر كم زلو ياتبل ስለዚህ نعا تقبلو سلام غيرو علم دما شلمات ናይ ኖቤል ሂባቶ ስለዚህ ከተግብረ ኢሉ ዝኸደ ልክዕ ከም ትቅድሚዩ ዝነበረ መለስውን ኣብቲ ሽምግልና ኩሉ ዝከኣሎ ገይሩ ነቲ ኩነታት ተቐቢሉ ምስ ተገበረ ድማ ተቐቢልዎ ጥራይ ዘይኮነስ ዝደለናዮን ዘይደለናዮን ረኺብና ብምባል ሰለብሬት ዝገበረ ድሒሩ ግን ኣይገብሮን እየ ብለይ ብምባል ንዓመታት ሸንኮለል ዘበላ ንሱ ጥራይ ዘይኮነ ከዓ ኢህደግ ድሕሪኡ እውን ከምኡ ክሳብ እቲ ኢህደግ ካብ ስልጣን ዝግለፍ ማለት እዩ ድሕሪኡ ኣብ ድማ ተመሳሳሊ ፕሌይቡክ ታ መጽሓፍ ናይ ቅድሚኡ ዝነበረ ምምሕዳር ተጠቒሙ ድማ ንሱ ኣብቲ መጀመርያ ሕራይ ኢሉ ድሌታቱ ክሳብ ዘስልጥ ቦት ኩርሱ ክሳብ ዘጣጥሕ ድሕሪኡ ድማ እምብለይ ይብል ኣሎ ማለት እዩ ስለዚ ከም ኤርትራዊ ኮንካ ክትሪኦ ከለካ ብድሕሪ ሕጂ ዝመፅእ ሓይሊ ኸ እንታይ ክብል ዝኽእል መጀመርያ እንታይ ክብል እዩ ውዕል ኣልጀርስ ከተግብረ ክብል እዩ ክሳብ ኤርትራ ዝኣክል ድጋፍ ክትገብረሉ ትኽእል ንድሕሪ ኮይና ወይ እውን ዝኾነ ምስ ተደላደለ ኩርሱ ምሰታጥሐ ግን ውዕል ኣልጀርስ ኣይደልዮን እዮም ዝብሉ ዘለዉ ስለዚ ሕጂ እታ ውዕል ኣልጀርስ ብምንታይ እዮም ዝሪእዋ ዘለዉ ሕቶ ናይ ኣፍ ደገ ባሕር ናይ ኢትዮጵያ ኣይምልስን ይብሉ ወይ ኣይምልስን እዩ ባይ ዘ ወይ ውዕል ኣልጀርስ መዓዝ ተፈሪሙ ንሳቶም እንታይ እዮም ዝብሉ ኣብዚ ቪድዮታት ተሪኢኻዮም ኣብ ብዙሕ ቪድዮታት ናቶም ንሕና እናሰዓርና ከለና ገይሚ ተገይሩልና እዮም ዝብሉ ውዕል ኣልጀርስ ግን ብዓሰብ ኩናት ኣካይዶም ሕማቕ ስዕረት ምስ ኣጋጠሞም ተጨፈጨፍነ ተባሂሉ ምስ ተወደቲ ኩናት ናይ ዓሰብ ሽዑ እዮም ውዕል ኣልጀርስ ፈሪሞሞ ስለዚ ውዕል ኣልጀርስ ዝፈረሙ ንሳቶም ኣብ ባይታ ወታደራዊ ፀብለልትነት ስለ ዝነበሮም ኣይኮነን ብዓሰብ ስለተሳዕሩ እዩ ንዓሰብ ወሲዶም ኣብ ጣውላ ክቐርቡ መደብ ነይርዎም እዩ ግን ብዓሰብ ፈቲኖም ብዘይ ዝኾነ ይኹን ውፅኢት ስለ ዝተረፉ ራይ ዘይኮነስ ሕማቕ ስዕረት ስለ ዘጋጠሞም ካብ ኣፍ መራሕትናትና ዝበልዎ ኣቦቱ እናሃለወ መራሕትናቶም ከም ዝበልዎ በዓሎም ብሕማቕ መንገዲ ከም ተሳዕሩ ስለ ዝነገርዎም ድሕሪ እዮም ውዕል ኣልጀርስ ፈሪሞም ስለዚ ኣብቲ ስነ መጎት ናቶም ኣብኡ ብዙሕ ኣዛራባ ርሲና ንርኢ ዘለና ሕጂ እዚ ውዕል ኣልጀርስ ዝበሃል ሎሚ ድሕሪ ክንደይ ዓመታት ተመሊሱ ዝዝረበሉ ዘሎ ምክንያት እንታይ ኣድለየ እንድሕሪ ኢልካ ወል ነገር ደልዮም ስለ ዘለዉ ንኣብነት ኣብዚ ሕጂ ብብዝሕ እዮም ዝዛረብሉ ዘሎ ሓደ ካብኦም ስሙ ራይት ቱ ኣክሰስ ኦፍ ዘ ሲ የዘጋ ነው ብዬ አልወስደውም። ስለሱ ጉዳይ አንድ ዙር መነጋገር አለብን። ንግግርም ካስፈለገ አሰብን ጭብጥ ተይዞ ለምሳሌ አልጀርስ ስምምነት በዛ ድንበር ኮሚሽን ተቋቋመ። ኢትዮጵያ ጠበቆች 14 ሆነው ሄዱ። 14 ጠበቆች 14 ልኡካን ቡድን ሄዱ። ስዩም መስፍን እሳቸው አምባሳደር ፍስሐ ይመር እና አንድ የህግ ባለሙያ
እና 11 የውጭ ሀገር ሰዎች ሄዱ አይደለም። እነዚህ ሰዎች ሄዱ። በዛ ሁሉ ክርክር አሰብ የምትል ቃል ካፋቸው ወጣ። ስለዚህ የአልጀርስ ስምምነት አሰብን አሳጥቶናል ለምንድን ነው አልተነሳም? በቃ አሁን ስለዚህ ማንሳት አለብን። ኢትዮጵያና የኤርትራ ጉዳይ በሙሉ በአልጀርስ አልቋል የሚለው አካሄድ ተገቢነት ያለው አይደለም። ምክንያቱም አንስተን ወይ ነው ወይስ ባልተማነበት ውስጥ ለውስጥ 1900 የ02 እና የ08ን ውል ስትቀበሉ የዛ ጉዳይ በዛው ሞቷል የሚል ክርክር ሕጂ ከም ንሪኦ ዘለና እዚ እቲ ዘረባ እቲ ኢንተሌክቹዋልስ ተባሂሎም ምሁራትን ክኢላታትን ተባሂሎም ዝቐርቡ ናቶም እዮም። ውዕል አልጀርስ ብዛዕባ እንታይ ይዘራረብ ነይሩ? ብዛዕባ ዶባት ኩናት ናይ ኤርትራን ኢትዮጵያን ዶባዊ ፀገም ስለ ዝነበረ ብባድመ ዝተበገሰ ነይሩ እቲ ኩናት። ስለዚ ዶባዊ ኣበጋግሳ ናይቲ ኩናት ድማ ውዕል አልጀርስ ዶባት ናይ ኤርትራ ክሕንፀፅ ኣለዎ እዚ ኩናት እዚ ከየጋጥም ክብል ዝኽእል። ኣብ መወዳእታ ክልተ ጎረባብቲ ብደረት ተባይሶም ብዛዕባ ኣብ ውሽጢ ግራቱ ዘሎ ዒላይ ተዛረብን ኢኻ ናይቲ ሓደ ተዲኹምሎ ብዛዕባ ደረት ኮይኑ ባዕስኻ እቶም ሸምገልቲ ኣካላት ደረትካ ኣበዩ ደረትካ ካበዩ ይብሉኻ። ክልቲኻ ድማ ጭብጥካ ሒዝካ ትቐርብ፣ መሰኻኽርካ ሒዝካ ትቐርብ፣ ሰነዳትካ ሒዝካ ትቐርብ። ክልቲአን ድማ ከምኡ ገይረን ኢትዮጵያ ፀብለልትነት ናይ ዲፕሎማስያዊ ድጋፍ ነይርዋ። ገንዘብ ብቁጠባውን ካባና ዝሓሸ ዝኾነ ኣብ ሃገር ስለ ዝኾነ ዓብ ለውየርስ ክቆፅሩ ዓቕሚ ኣለዎ። ቨሪ ሲምፕል ንኩሉ ገይሮም ልዕልናትና ጠበቃታትን ገለን ሒዞም እዮም ቀሪቦም። ኤርትራውን ብቁዓት ሒዛ እያ ቀሪባ። ብሓፈሻ ግን ከም ኩሉ ግዜ ንፈጥዎም ሶም ብዙሕ ህዝብን ዕብይ ዝበለ ቁጠባ ስለ ዘለዎም ልዕልና ሒዞም ክቐርቡ ክእሉ እዮም። ኩሉ ገይሮም ግን ኣብ መወዳእታ ውሳነ ተዋሂባቶም እታ ብይን ተዋሂባ እንታይ ብላ ልጁ ብጉዳይ ዓሰብ ኣይተዘርበን። ብጉዳይ ዓሰብ ዘንተልካ ክትዛረባው ዓሰብ ተነይሩ ኪ ደከራኽረካ ነይሩ እዩ። ዓሰብ እኮ ከከራኽር ዘይግብኦ ነጥቢ እኮ እዩ። ዓሰብ እኮ ካብ ዶባ ፀቢቑ ርሒቑ ኣብ ውሽጢ መሬት ኤርትራ ዘሎ እኮ እዩ። ኤርትራ ሉላውነታ ተኽብራ ዶ ኣይተኽብርን? ሰክረተሪ ሚኒስትር ጉዳያት ወፃኢ ናቶም እንታይ ብል ነይሩ ኢለኩም? መትከላት ናይ ዩናይትድ ኔሽንስ ቅበለ ኢሉ። ኤርትራ ኣካል ናይ ዩናይትድ ኔሽንስ እያ። ትማል ቅድሚ ትማልካ ኣይኮነትን 30 ዓመት ሕሊፋ ኣላ። ስለዚ ብኸመይ ዓይነት ህውተታይ ዝሓስብ እቲ ርእስናቶም ፈፂምካ መትሓዚ ክትረኽበሉ ኣይትኽእልን ኢኻ። ባጠገን እዚ ከም ኖርማል ተወሲዱ ንነብረሉ ዘለና መድረኽ ኢና ዘለና። እዚኣቶም እዮም ቶም ስኮላርስ ናቶም። ስለዚ እቲ ከምኡ ዘግብሮም ዘሎ ድማ ከም ንሪኦ ዘለና ሕጂ ሪኔጎሽሽን ኒድን እንታይ እዮም ዝብሉ ዘሎ ከም ብሓድሽ ዝርርብ ክካየድ ኣሎ። ካልኣይ ብዙሕ ግዜ ኣብቲ ዲቤት ናቶም እንታይ ዝብል ስነ መጎት እዮም ዝጥቀሙ ኢልናኩም። ኤርትራ ናፅነታ ወይ ከዓ ሉላውነታ ክትእውጅ ከላ ኢትዮጵያ ኣፍ ደገ ባሕሪ ዘይብላ ዕፁው እያ ተሪፋ ይብሉ። ኢትዮጵያ ወላ እኳ ጂኦግራፊካሊ ካብ ኣፍ ደገ ባሕሪ እንተተገለለት ኣፍ ደገ ባሕሪ ንክትጥቀም ግን ኤርትራን ኢትዮጵያን ቀልጢፎም ገለ ካብ ተዘራረቡላ ርሲ ነይሩ። ስለዚ ተዘራሪቦም ድማ ዝበለፀ መፍትሒ ክኸውን ዝኽእልካ ገይሮሞ። እዚ ድማ ሉላውነት ናይ ኤርትራ ብዘይከራኽሪ መንገዲ ግን ኢትዮጵያ ድማ ብዝበለፀ ብዝመቸእ መንገዲ ኣፍ ደገ ባሕሪ ክትጥቀመሉ ትኽእል መንገዲ ተፈጢሩላ ነይሩ። ኣግማልኩም ኣስቲ ወይልኩም ዝኸድኩም ንስኹም ኢኹም ምስ መራሕትኩም ተራገሙ፣ ተዘራረቡ። እዚ ነገራት እዚ ግን ንሕና እውን ኣበርቲዕና ክንዛረበሉ ዘለና ኢና። ኣይ ሪሊ ሆፕ መንግስቲ ኤርትራ ነቲ ሽዑ ዝነበረ ኣጋጣሚታት ብኸመይ መንገዲ ካባና ተፈልዮም ከምቲ ንሳቶም ብተደጋጋሚ ናብ ታሪክና ተመልሱ ሸፈጥ ዝዛረቡ ዘለዎ መንግስቲ ኤርትራ ድማ ኣብ ታሪክና ተመልሱ ነቲ ዝተገበረ ብመንግስቲ ብፍላይ ብመንገዲ የማነ ገብረ መስቀል ሰነድ ብሰነድ እውን እንድሕሪ ቻሌንጅ ገይሮሞም ንዓና ፅቡቅ ዝኾነ ኩነታት ንዓና ፅቡቅ ኮይኑ ይስማዓኒ። ካልእ ኣብዚ እውን ብዙሕ ኣርቲክል ይስደዳሉ ይፅሓፍ ኣሎ። ናብዚ ንኣብነት እንተሪኢኹም እንታይ እዮም ዝብሉ ዘለዉ ድሕሪ 25 ዓመት ብጉዳይ ናይ ኣፍ ደገ ባሕሪ ዝመፅእ ዘሎ ብፍላይ ብጉዳይ ናይ ውዕል አልጀርስ ዝግበር ዘሎ ዝርርብ ወይ እውን እዚ ዲቤት ማለት እዩ ክትዓት ዝግበር ዘሎ ዝያዳ ኢትዮጵያ ነቲ ኣጀንዳ ናይ ኣፍ ደገ ባሕሪ ብፍላይ ንዓሰብ ዝብልዎ ዘሎ ዕድል ዘይህቦም ስለ ዝኾነ ነዚ ውዕል አልጀርስ ክነፅጎ ኣለና እዮም ዝብሉ ዘለዉ። ክነፅግዎ ግን መበገሲ ባይታ እውን የብሎምን። ስለዚ እዚ እንታይ እዩ መንግስቲ ኤርትራ ድማ ምስ ኢትዮጵያ ትከራኸር ኣላ ይብላ። ኣይከራኸሩን እዮም ኤርትራ ሓቂ ንምዝራብ ኣይከራኸሩን እዮም ዘለዉ። ኣብዚ እንታይ ይብላ ኣሎ? The Algiers agreement created Ethiopian Eritrean Boundary Commission. ስለዚ ክልቲአን ሃገራት ሓደ ኮሚሽን ኣቆይመን ኮሎኒያል ኢራ ትሪቲስ ኣብ ግዜ መግዛእቲ ዝነበሩ ስምምዓት ድማ መበገሲ ናይቲ ኔጎሲዬሽንስ ክኸውን ከም ዝኽእል እዮም ተሰማሚዖም ማለት እዩ። ስለዚ ኣብ መወዳእታ ተዋሃበ ውሳነ ድማ ንኤርትራ ሙሉእ ብሙሉእ ዘርብሕ ጥራይ ኣይኮነን። ኤርትራውን ከሲራ Eritrean forces still occupy Ethiopian territories. ናብነት ተብላ ኣሎ ኤርትራ ናይ ኢትዮጵያ ባድመ ናይ ኢትዮጵያ ኣይኮነን ኤርትራ ተዋሂቡ ውሳነ ግን ንሳቶም ከምና እዚ ድማ እቲ ደይመ ደይልካ ነቲ ፎልስ ሓሶት እናተዘረረብካ ኣብ ዝተፈላለዩ ፔፐራት ምፅሓፍ ማለት እዩ።
Eritrean forces still occupy Eritrean territories. Badime, Irob, Tahtay Adiabo, Zalambasa, after the 2020-2022 Northern War. ስለዚህ ከም ትሪዎም ዘለኹም እቲ ውዕል አልጀርስ ስለዘይ ተቀበልዎ ወይ እውን ነቲ ውዕል አልጀርስ ረጊፅካ ብውዕል አልጀርስ ንጹር ዝተገበረ by the way እቲ ውዕል አልጀርስ ኣብ ወረቐት ጥራይ ዘይኮነሲ ቪርቹዋል እውን ዲማርኬሽን ኣለዎ እዩ እዚ ናይ መብዛሕተን ሃገራት ንኣብነት ኣብቲ ብባሕሪ ዝዳወባ ሃገራት ፓሎ ተተኺሉሉ ይኮነን ዘሎ ዶባት ናተን እንታይ ደኣ ፓሎ ይተተኸለሉን ብሰማይ በቲ ኮኦርዲኔት ሲኻ ትሪዮ እዚ መን ኣበይ ከም ዘሎ ብዘይ የከራኽር መንገዲ ኮኦርዲኔት ስለ ዘሎ ቪርቹዋሊቲ ዲማርኬሽን ናቱ ከምዚ ንሪኦ ዘለና ድማ እዚኣቶም ነቲ ክውንነት ረጊፆም ከም ድሌቶም ክዛረቡን ክፅሕፉን ፀገም ስለ ዘይብሎም Despite the past enmity, the TPLF is now forging an alliance to واحد من ኤርትራ ይዕረቕ ምህላው ድማ ኣይ ዋሓት ጠላኒ ይብሎ እቲ ጉዳይ ናይ ዓሰብ ዝብልዎ ድማ ብተደጋጋሚ መንገዲ ናምፁ ሸንኮለል የብሉና ኣለው ኣብ መወዳእታ እዚ ጉዳይ እዚ ካልኦት ናይ ደገ ሓይልታት እውን ኢዶም ኢትዮም ለለው ይብሉ For example, Israel, Saudi Arabia, UAE and Egypt have all played roles in Asab's strategic use. Example, Yemen war, logistics ማለት እዩ ኣብ ዝተፈላለየ ግዜ ኣብ ኤርትራ ኣብቲ ጉዳይ ናይዚ ቀርኒ ኣፍሪካ ኢዶም ዘእተውን ኣብቲ ኩነታት እውን ኢድ ዘለዎም እዮም እስራኤል ዋንስ ፑሽድ ፎር ኤርትራ ኢትዮጵያን reintegration to secure Asab እስራኤል ኣብ ገለ ነጥቢ ብዙሕ ድፊት ትገብር ከም ዝነበረት ኤርትራን ኢትዮጵያን reintegration ብሓደ ውህደት ፈጢረን ወደብ ዓሰብ ክትረኽበሉ ትኽእል መንገዲ ዳርጋ ዝበዝሕ ግዜ ብኢትዮጵያ ዝድፋእ ዘሎ ኣጀንዳ ካብ ነዊሕ ግዜ እውን እንተኾነ ናይዚ እስራኤል ትበሃል ሃገር ሕማቕ ኣጀንዳ ከም ዘሎ እዚ እስራኤል ዝበሃል ሃገር መጠን ዝሓየለሉ መጠኑ ንዓና ሓደጋ ምዃኑ ኢና ንፈልጥ ስቲል በቲ ኩናት ተዳኺሙ ክንብል ኣይንኽእል ኢና ምክንያቱ ኣብቲ ኩናት ነቶም ከዳኽምዎ ዝኽእሉ ሓይልታት ስዒረዮም ወፂአ ዝብል ዘሎ እቲ ኣሜሪካ ዝበሃል ሃገር ከም ዘሎ ክሳብ ዘሎ ድማ ንሱ እቲ ሓገዛት ናቱ ክቕፅል እዩ ካልእ ድማ እቶም ሃገራት ዓረብ ኢፌክቲቭሊ መቒልዎን እዩ ነተን ሃገራት ዓረብ ኣብ ድሓትሕደን ከምዘይ ሳነያ ብሓደ ከምዘይ ሰርሓ ገይርዎን እዩ ስለዚ እዚ እውን ነፍሱ ዝኻልእ ፀገም እዩ ካልእ ካብዚ ወፂና ናብ ኢጋድ ካንስገር ዝብልዎ ዘለኹ ሃስምዑ ብዚ ጋር ደግሞ ያው ሰላማዊ ሁኔታ እንደሚያስፈልግም ይነሳል በዲፕሎማሲው መስክ ላይ ይህ በሆነበት ሁኔታ ደግሞ ኤርትራ ከቀጠናው ካለ ድርጅት አንዴ መግባት አንዴ መውጣት ነገር አለ የኤርትራ አሁን በቅርቡ እንኳን እንግዲህ በ92 ከሀገር ከሆነች በኋላ ወደ ኢጋድ ገብታለች በ80ዎቹ በ84 85 አካባቢ ከዛ ደግሞ ከኢትዮ ኤርትራ ጦርነት በኋላ ቅራኔ ነበረ በ99 አካባቢ መልሳ ከኢጋድ ይወጣችበት አለ አሁን መልሳ ደግሞ መውጣቷን ከሰሞኑ ይፋ አድርጋለች የኤርትራ የቀጠናውን ድርጅት መግባት መውጣት ምን አይነት አንድምታ አለው በተለይ ደግሞ ከኢትዮ ናይ ኤርትራ ኢጋድ ኣትያ መውፃእ እንታይ ፅልዋ ክህልዎ ይኽእል ትሕቶ ብሕፅር ዝበለ ንመን የተሓትት ዘላ እዚ ፖለቲካዊ ኣብ ፖለቲካ ናይ 4 ኪሎ ኣብዚ እዋን እዚ ኣብ ፅልዋ ዘለዎ ዝበሃል ኣባዱላ ገመዳ ማለት እዩ እስከ ንስማዕዮ እንታይ ይብል እድገት ጋር ምን በኢትዮጵያ የልማት ስራዎች ላይ የሚያመጣው ተጽዕኖ ምንድን ነው እንግዲህ ኤርትራ በአገር ከሆነችበት ጊዜ ጀምሮ ሁለት በሮች አሏት በአንድ በኩል የአረብ ሊግ አባል ሆናለች ነገሮች ሲያስፈልጓት ወደ አረብ ሊግ ሄዳ አረብ ሊግ ላይ ጥያቄዎችን ለማንሳት ድጋፍ ለማግኘት በዛ ትሰራለች በዚህ በኩል ደግሞ አፍሪካዊ ነች የኢጋድ እና የአፍሪካ ህብረት አባል ሀገር ነች ስለዚህ ሁለቱንም እንደ መሳሪያ ነው የምትጠቀምበት ከኢጋድ ሁለተኛ ጊዜ ነው የምትወጣው አገር ከሆነች በኋላ ከኢጋድ ሓንቲ ብዚያ ዝብላ ዘሎ እንድሕሪኹማ ኣነውን ኮሜንት ናተይ ክባዝ ደሊ ኤርትራ ክልተ መንገዲ ክልተ ኣገባባት እያ ትኽተል እዩ ዝብል ንሱ ድማ ናብ ኢጋድ እትውፅእ በቲ ሓደ ኣባል ናይ ኢጋድ ክትከውን ትደሊ በቲ ድማ ኣብቲ ኣባል ናይቲ ሃገራት ዓረብ ክትከውን ትደሊ ዝብል ሕጂ I am talking about the future of Eritrea ብዛዕባ መጻኢት ናይ ኤርትራ ብናተይ ትዕዝብቲ ዝዛረብ ዘለኹ ኤርትራ ኣባል ናይ ሕብረት ኣፍሪካ እያ ከምኡ ድማ ኣባል ናይ ኢጋድ እያ ክልቲአን እዚአን ትካላት ባዕሉ ክነግረኩም ይፅንሕ ኢለ ከስማዓኩም እየ ድሓን ምናልባት ተይሉ እስከ ከስማዓክ ራሳቸውን ይጎዳል እንጂ የኢትዮጵያን ኢኮኖሚ እንቅስቃሴ የሚጎዳ አይደለም ከኢጋድ የወጣችበት ዋናው ምክንያት እንደሚመስለኝ ብዙዎቹ የኢጋድ አባል ሀገራት የኢትዮጵያ መንገድ ስለሚደግፉ ነው ኢትዮጵያ የምታነሳቸውን ጥያቄዎች ስለሚደግፉ ነው ኢትዮጵያ በሰላማዊ መንገድ ወደብ እንድታገኝ ቀይ ባህር
ተጠቃሚ እንድትሆን ብዙዎቹ ይደግፋሉ። ያስኮርፋል እንዴ? አዎ ያስኮርፋል። ምክንያቱም ኤርትራ ለብቻዋ ሳትሆን ኤርትራን ከኋላ የሚገፋ ኃይል ስላለ ማለት ነው። ከኋላ የሚገፋ አለ። ለምሳሌ ጠቅላይ ሚኒስትር አብይ ወደ ስልጣን ከመምጣታቸው በፊት የግብፅ የጦር ኃይል ኤርትራ ውስጥ ምዕራባዊ ሰፈር የሰጡ የግብፅን ድጋፍ ለማግኘት ብለው ነው ሰላም ለማውረድ። ሕጂ እንታይ ዝብል ኣብዚ መሲልኩም ድሮ ኢልዎ ዘሎ ኣብ ኢጋድ ዘለዋ ሃገራት ንኢትዮጵያን ዝድግፋ ንውሕ ዝበለ ስለ ዝኾነ ኩላ ከስማዓልኩም ኣይክልኒ ኤርትራ ናብ ኣፍደገ ኢትዮጵያ ናብ ኣፍደገ ባሕሪ ክትምለስ ወይ እውን ንትብሎ ዘረባ ድማ እተን ኣብ ኢጋድ ዘለዋ ሃገራት ይድግፎ እየን እየን ዝብል ዘሎ ኣይ ሃቭ ዳውትስ ኣብዚ ማለት ይድግፎ እዮም ዝብል ኣይሰማዕናን። ግን እቲ ኢጋድ ዝበሃል ኢትዮጵያ ዝደልየቶ ዝገብር ኦርጋናይዜሽን ምዃኑ ግን ዘጠራጥር የብልናን። ኣብዚ ኢንተርቪው ናቱ ብሕፅር ኣቢሉ ኣብ ሕብረት ኣፍሪካ ይኹን ኣብ ኢጋድ ኢትዮጵያ ድሌታ ክትገብር ትኽእል ሃገር እያ እዩ ዝብል። ድሌታ ክትገብር ትኽእል እያ፣ ኤርትራ ድማ ወላ ሓንቲ ጠጠው ከተብሎ ትኽእል ዓቕሚ የብላን እዩ ዝብል። ኣብዚ ሕጂ ሓቅነት ኣለዎ። ሕብረት ኣፍሪካን ኢጋድን ናይ ኢትዮጵያ መሳርሒ ትካላት እዮም ተበልናዮም ኣብዚ እዋን እዚ ምግናን ኣይኮነን፣ ሓቂ እዩ። ኤርትራ ግን እንታይ ክትገብር እዩ ዝግባኣ ክንብልካ ንሕና ከም ህዝብና እንታይ ምርጫና እንድሕር ኢልና ኢትዮጵያ ዘየላትሉ ኦርጋናይዜሽን ኤርትራ ኣብኡ ክትኣቱ ይግባኣ ዶ እንድሕር ኢልኩም? የስ ኣነ ናተሪቶ ንኣብነት ኢትዮጵያ ካብ ነዊሕ ኣበይ ክትኣቱ ትደሊ? ኣብዘን ኣረብ ሊግ ዝበሃላ ሃገራት ኣብኡ ክትኣቱ ትደሊ እያ። ኤርትራ ድማ ብዙሕ ግዜ ተሓቲታ እምቢ ኢላ ከም ዝኣበየት ወይ እውን ከም ተዓዛቢት ኮይና ጥራይ ከም ዘላ እዩ ዝንገር። ስለዚ ስለምንታይ ኤርትራ ንኣብነት ኢትዮጵያ ዝዓበየት ስግኣት ናትና ንሳ እንድሕር ኮይና ኣብ ዩናይትድ ኔሽንስ ልዕሌና ተሰማዕነት ኢትዮጵያ ኣለዋ፣ ኣብ ሕብረት ኣፍሪካ ልዕሌና ተሰማዕነት ንሳ ኣለዋ፣ ኣብ ኢጋድ ኩላቶም እዚኦም ናታ መንኮራኩር እዮም ክንብሎም ንኽእል። ስለዚ ኤርትራ ኢትዮጵያ ዘየላትሉ ኦርጋናይዜሽን ኣብ ኣትያ ከተድምዓሉ ወይ እውን እንተወሓደ ንኢትዮጵያ ካውንተር ክትገብረሉ ትኽእል ኦርጋናይዜሽን እንተሎ ኮይኑ ኦፍኮርስ ኤርትራ በይና ደው ኢላ ክትኽእሎ እያ ንዝብል ስለመጎት በይና ስለ ዘላ ኣብ ነብሳ ስለተኣማመነት እያ ትኸይድ ዘላ ክሳብ ሕጂ። ግን ድጋፍ ክትረኽበሉ ትኽእል መንገዲ ድማ ኣብነት ክበኩም እየ። ኣብ ዓረብ ሊግ እንተነኣቱ ነርና እንታይ ክጎድለና ይኽእል? ምክንያቱ ኤርትራ ንዓረብ ከም ሃገራዊ ቋንቋ እያ ትጥቀመሉ ዘላ። ሃገራዊ ቋንቋ የብልናን፣ ግን ድሕሪ ትግርኛ መዓልቲ ናጽነት እቲ ብትግርኛ ዝዝረብ መልእኽቲ ናይ ፕሬዚደንት ብቋንቋ ዓረቢ ዝድገም። ስለዚ ናይ ዓረባዊ ዓረብ ኣብ ዓድና ቦታ ኣለዎ ኦልሬዲ። ስለዚ ከምኡ ድማ ስታቲስቲካሊ ሙሉእ ሙሉእ ተወደየ መፅዓቲ ክህሉ ይኽእል፣ ግን ፍርቂ ህዝቢ ኤርትራ ተኸታሊ እምነት ምስልምና ምዃኑን ብቋንቋ ምስልምና ብኤርትራ ዘሎ ድማ ዓረብ እቲ ቋንቋ ናይ መፀለይ ቋንቋ እዩ፣ ቁርኣኑ ብዩ ዘሎ። ስለዚ ንሕና ኣካል ናይ ዓረብ ሃገራት ዓረብ እንድሕር ኮይና እንታይ ክጎድለና ይኽእል ወይ እንታይ ፀጋም ክመፀና ይኽእል ኢልካ እንተገምጊምካ ኣነ ክመፀና ዝኽእል ፀገም ኣይረኣየንን እዩ። ምክንያቱ ብዙሓት ከም ዝብልዎ እቲ ናይ ኣረብ ሊግ ናይ ግብፂ ኦርጋናይዜሽን ዝብሉ ሰባት ኣሎ ኣብ ግብፂ ስለዝኾነ መደበሩ። ኤርትራ ግን ንዓና መሻርክትና እያ፣ ግብፂ ድማ መሻርክትና እያ። እዚ ሕጂ ዘለና ምስ ስዑድያን ምስ ግብፅን ፅቡቅ ዝምድና ዘለና ጌርና ኣብ ዓረብ ሊግ እንድሕር ኣቲና ኮንደኾን ንእሽተይ ካውንተር መግበሪ ኣድቫንቴጅ ክህልወና ይኽእል። ዋይ አም አይ ሴይንግ ዲስ ቢካዝ እዚ ዝበሃል ዘሎ ኩነታት ብምንታይ ክንሪኦ ዘለና መሲልኩም ኢትዮጵያ ኢትዮጵያ ንግደፎ ኣብይ ኣሕመድ ናብ ሶማሊላንድ ክኸይድ እየ ኢሉ ኣብዚ ዝተበገሰሉ ግዜ እንታይ ኣጋጢሙ ነይሩ እንድሕር ትዝክሩ ኮይንኩም ሓደ ካብቲ ብተሪር ዝተቃወመ ኣብይ ኣሕመድ ነቲ ናብ ሶማሊላንድ ዝኸዶ ዝነበረ ዓረብ ሊግ እዩ። ዓረብ ሊግ ብዙሕ ግዜ መግለፂ ውፅኡ ሶማልያ ኣባል ናቱ ስለ ዝኾነት ኣብኡ ዝግበር ዝኾነ ይኹን ተበግሶታት ኣንጻሩ ደው ክብል ምዃኑን ቻሌንጅ ክገብሮ ምዃኑን ንዓቢ ብዙሕ ግዜ ከም ዝፀሓፈሉ ዋላ እቲ ናይ ሽዑ ዝነበረ ናይ ሶማሊላንድ ዝነበረ መራሒ ሙሳ ቢሒ ኣብ ዘውፅኦ ሓበሬታ ንዓቢ ሳቶም እዮም ዝያዳ ፀቕጢ ገይሮምሉ ኢሉ ንሕብረት ኣፍሪካ ካብ ኢትዮጵያ ከም ዝወፅኡን ክገብርዎ ፀቕጢ ክገብሩ ከም ዝኽእሉ እዮም ነጊሮሞ ኣጠንቂቖሞ ዝበሃል። ስለዚ ንኤርትራ ከምዚ ዓይነት ዕንደራ ካብ በዓል ብልፅግና ክመፅእ ከሎ ሓደ ዓብዪ ኦርጋናይዜሽን ኢትዮጵያ ዘየላትሉ ኦርጋናይዜሽን ንኤርትራ ዲፈንድ ክገብር ዝኽእል ግሩፕ ሃገራት እንተዝህሉ ሓጋዚ ምኾነ ትብሉ ኣነ በዛ ርእቶ ናተይ እዋ ሓጋዚ ምኾነ ባህላ ኢትዮጵያ ዘየላትሉ ኦርጋናይዜሽን ንሕና ክንህሉ ኣለና። ንኣብነት እጂ ብሪክስ መፂሩ እዮም ቀልጢፎም ኣትዮም ኣለዉ ሰብ። ስለዚ ኣብቲ ኦርጋናይዜሽንስ ንዓና ተነፅሎ ንምፍጣር ወይ እውን ሽምና ብብኻልኦት ሃገራት ምሳና ቃ ታርክብ ንዘይብለን ሽምና ብሕማቕ ንክፈልጦ ዝገብራ ኢትዮጵያ ቀዳመይቲ እያ። ኣብ ብዙሓት ሃገራት ሽምና ሕማቕ ዝሰፍር ብሰንኪ ኢትዮጵያ እዩ። ኢትዮጵያውያን ንኤርትራ ኣብቲ ንሕና ዘየለናሉ መጋባያታት ብሕማቕ ከም ትፍለጥ ኤርትራ እዮም ዝገብሩ።
ስለዚ እዚ ድማ ንኤርትራ ንስኻ ዘየለኻ ጣውላ እንታይ ይብሉ ኣብ ጣውላ እንተዘየለኻ ኣበይ ኣለኻ እዮም ዝብሉኻ ኣብ ሜኒዩ ኢኻ ዘለኻ ኣብቲ ጣውላ ዝዛረብሉ ኮፍ እንድሕር ዘይልካ you are at the menu ንዓኻ እዮም ዝበልዑ ዘለዉ እስኻ ኣብቲ መኣዲ ኢኻ ዘለኻ ማለት እዩ ስለዚ ብዝተኻለካ ኣብቲ ጣውላ ክትመፅእ ኣለካ ኣብቲ ጣውላ ተዘየለካ ድማ ብካልእ መንገዲ ንዑ ኮምፐንሴት ክትገብር ኣለካ ይብል ስለዚ እዚ ዝብሎ ዘሎ ከም ሕማቕ ኣይንስማዓዮ ግን ከም መለበሚ ክንጥቀመሉ ንኽእል ኢና yeah this could be something ንሳቶም ተገሪዮም ብትዕቢት እዮም ዝዛረብዎ ግን it could be something useful for us ጥረት በተደረገበት ጊዜ ያ የጦር ኃይል ከኤርትራ ድንበር እንዲወጣ ተደርጓል አሁንም ናይ ግብፅ ሰራዊት ኣብ ኤርትራ ነይሩ ዝብል ጆክ no one is buying it ልካ አፈርፈር ሐሶት ምድግጋም አሰልቻው ስለዚህ የሚመሳጠሩ ሀገሮች ጋር ነው ስለዚህ ኤርትራኖችን ማለት ያ ፍላጎታቸውን ለማሳካት የሚያስችሉ ከሌሎችም ጋር የመራራቅ ቢኖሩም ምክንያቱም የኢጋድ እኔ አፈጉባኤውን እስከማውቀው አሁን አላውቅም ሳቅ የኢጋድ ትልቁ መሰረት ኢትዮጵያ ነች የኢጋድ ብቻ ሳንቶን የአፍሪካ ህብረት ትልቅ መሰረት ኢትዮጵያ ነች ስለዚህ ኢትዮጵያ ቤዛ እዚ ከም ንሪኦ ዘለና እንታይ ምዃኑ ሕብረት አፍሪካ ይኹን ኢጋድ ናቶ ምዃኑ ዝነግረና ዘሎ ስለዚ there is nothing ኣብዚ ዲቤት ክንገብረሉ ንኽእል ንቐፅል ስርሖም ከምኡ ስለ ዝኾነ ካልእ ካብዚ ሓሊፉ ለንቀነ ዝወፅእ ዘሎ ሓበሬታ ድማ ብመንገዲ ኤርትራ እዚ ኤርትራ ናብ ኢማራት ሓደ ኣገዳሲ መልእኽቲ ወይ እውን ገሊኦም እኳ ከም መጠንቀቕታ እውን ይብልዎ ኣለዉ ዘመሓላለፈቶ ከም ዘሎ እዮም ዝንገር እንታይ እዩ ስኸ እስከ እዚኣ ንስማዓያ there was this story let me get you ጽንሑ ከደልያ እታ ስቶሪ ይወጣ ከም ንሪኦ ዘለና ኣብዚ ብዙሓት ከም ዝፅሕፍዎ ዘለው ካብ ዕለት 6 ወርሒ 10 2015 ክሳብ ዕለት 19 ወርሒ 12 2015 ክሳብ 37 ምስዩ ካብ ዩኤኢ ዝተበገሳ ነፈርቲ ናብ ኢትዮጵያ ኣፅዋር ከብፅሓ ከም ዝተመላለሳ ዝገልፅ ሓበሬታ እንኳላይ ሳተላይት ኢሜጅስ ብዘለዎ መንገዲ ይገልፅ ኣለዉ ስለዚ እዚ ምጉራት ናይ ኣፅዋር ዚስ ኢንክሉድ two flights by UAE Air Force ኩሉ እቲ ሊስት እውን ኣብሎ እዚ ኸ እንታይ ዘርእየና ዘሎ እዚ ኩሉ ኣፅዋር ንኣብዪ ኣሕመድ እንታይ ስለ ዝሕሰብ ዘሎ ክንዲዚ ዓይነት ኣፅዋር ዝመፆ ዘሎ እንታይ እቲ ዕላማ ድማ ናበይ ንምብፃሕ እዩ ንዝብል መቸም ኩልና ንፈልጦ ኣለና ኣብ ኢትዮጵያ ዘሎ ናይ ሴኩሪቲ ሲቹዌሽን ብዙሕ ዲስካስ ክንግበረሉ ይኽእል ብዙሕ ክንዛረበሉ ንኽእል ኢና ክሳብ ሕጂ ግን ዝረአ ፅቡቕ ዝኾነ ኩነታት ናይ ዲፕሎማሲ ናይ ሴኩሪቲ የብሎምን ግን ሓንቲ ብዚኣ እስከዚያ ስምዕዋ ተጋሚ ፕሬዚደንት ኢሳያስ አፈወርቂ ፍላይ ሕቡራት ኢማራት ዓረብ ከተገፁ ይህን ኣሎ ብሓፈሻ መጠንቀቕታ ፕሬዚደንት ኢሳያስ አፈወርቂ ኣብዚ ከባቢ ናይ ቀይ ባሕሪ ፍላይ ድማ ምስማዕ ንኾ ናይ ባቢል መንደብ ተተሓሓዘ እዚ ዝተፈላለዩ ሓይልታት ነዚ ከባቢ ኣርም ገብርዎ ኣለዉ ናይ ወተሃደራዊ ሓይልታት መተኣኻኸቢ ይኸውን ኣሎ ክብል ብተደጋጋሚ ክጠንቀቕ ሰሚዕና ኣለና ብፍላይ ድማ ኢማራት ዓረብ እዚ ናይ ሱዳን ንሪኦ ኣለና ሶማልያ ብፍላይ ድማ በዓል ሶማሊላንድ ፑንትላንድ ዝኣመሰላ ከባብታት ዳርጋ ከም ዘላ ትዕድረሉ ከም ዘላ ኩሉ ሰብ ዝፈልጦ እዩ ማለት እዩ ኣብዚ ሕጂ ናይ እስራኤል ምትእታው ወይ ምስ እስራኤል ሓቢሮም ይሰርሑ ከም ዘለዉ ከዓ ብዙሓት ምንጭታት ይሕብሩ እዮም እቲ ዝተረጋገፀ ነገር ክሳብ ሕጂ እንታይ እዩ ኣብ ስኮትራል ዝበሃል ደሴት ናይ የመን ሕጂ ናይ ዓረብያን ሲ ንብሎ ወይ ድማ መንጎ ካብ ህንዳዊ ውቅያኖስ ናብ ቀይ ባሕሪ ዝእቱ ከባቢ ዘላ ደሴት እያ ሕጂ ኣብዛ ደሴት እዚኣ ዝተረጋገፀ ነገር ማለት እዩ ማዓስከር ናይ ኣየር ሓይሊ ናይ ድሮን መእዘዚ ከም ዘለዋ ብጭቡጥ ዝተረጋገፀ ነገር እዛ ስኮትራል ትበሃል ደሴት ጂኦግራፊካሊ ኣዝያ ኣገዳሲት እንታሽምያ ምክንያቱ ናብ ቀይ ባሕሪ ንምእታው ንሳ ሒዛቶ ዘላ ስትራቴጂካዊ ቦታን ኣገዳስነት ኣሎ ሕጂ ናብ ቀይ ባሕሪ ክትኣቱ ፈተነታት ተካይድ ኣላ ምናልባት ብዙሕ ዘይተረጋገፀ ክኸውን ይኽእል ግን ሓሳብ እንታይ እዩ ብፍላይ ኣብ ሓንሺ ኣይላንድስ ከም ኤርትራዊ ሓንሺ ኣይላንድስ ክበሃል ከለኹ ግዜ ኣእምሮና ዝመፅእ ናይ ፀፀት እንተኣሽሙ ኣለና ምክንያቱ ሓንሺ ኣይላንድ ብፍላይ ሓንሺ ከቢር ዝኸደትሉ መንገዲ ፍትሓዊ ከም ዘይነበረ ግን ኤርትራ ግድን ኮይኑ ነቲ ውሳኔ ናይ ኣግባብ ቤት ፍርዲ ክትቅበሎ ተገዲዳ ታት ከትሪእን ዘጠራጥር ኣይኮነን ማለት እዩ ኣገዳስነትን ኣዝዩ
بحفشة انتايو إمارات تقبرو زلا كايدا نيرترا شجر كفترة الله خمس غلن زياداتي إمارات تقبرو زلا دما سعودية نوع كاونتر كتقبر تبقسوتات كتقبر كم زلوا إيرترا أتريرا كم سزاربت زقلت حبريتا ني سعودية أبرتيا كم سزاربتون تكون تاتتي تنا إمارات أكايدا صغير كانت ترايو كالا حدا قانا مفتار تقولو زل على مخانو يزن الجرزلو سلزي نزي كونتات أكايدا ناي إمارات جن إيرترا تراي كونتن كم سكاترو يزلا ولون أمريكا ناي منستر تاتوس أين أمريكا ون صبوغيرو تزاري بليو تي إمارات تقوم تقبر على بلانجن أب السودان بالتفل عليه من قدي أسواريا تخمزلو تزاري بيو إذا كم زيلو نهالو غلو أمونغو إثيوبيان جبتن زلو دمان رأي أبز حلفت أقام أقاتي ممنير هجر ما يبس هالو بحال. The Horn's latest transit clash. Ethiopia's delegation to Djibouti is less ceremonial than strategic. It arrives at a moment when port licenses, arbitration rulings, and corridor politics are converting containers into leverage, and when Addis must decide whether to accept transitional dependence or translate fiction into durable interdependence. Ethiopia's official delegation visited Djibouti this week, aimed at acute operational انتايم زبلو زلو ازو قداينا إثيوبيان جبتن زلو دما أقاليل كاكر زي بلو يوم زبلو زلو سلامتاي إثيوبيا بزنا جبتا قباب كسع كندي كتقصل تخيل سؤال كا شجر مسقاطمه كم دبلوماسي خيتكا ترايدي خامس جبت تزراريبكا مفتح كتقبر زلكا ويس كينو زحلفه استراتيجيكاوات امامتا كلو كالو يمزول زلو بحفشا امونغو جبتن انا كمير تراويه تزارب سوري كم كالو غيرك ما ترايوا امونغو جبتن اثيوبيان سلام تري تفتيرو I have no problem. I have no problem. أمونغو خلتيهم كرر دون تزكيلهم نايزوبانا كنا تسلامن قالنا قد سيو كان تبلنا إثيوبيا تبهال هجرنا أنا كتغر كرنا تدل هجر سلزخونت أتجبت تبهال دما كمنا تما جابريا خوينا أنا حدا كتم سألنا تغل هجر وين سلزخونت أمونغوم زلوا زي مردا كم حماق الرأي بلون أمونغو زون كل هجرات صبوق سلام هلاون يرترى ربح جريريون يعني مغنياتو نايزيان كل هجرات سلام كل زين يرترى ناب حماق نيرترا نمقادن نمغرقارن بزعو غزيه تتقيمهم لسلو زغونو حجونا منقوم زفتر زول الحقواف انتغوني كابيتالايز كنقبري زقبا مغنياتو كاب جبت كركب زغل بزوح رمحاتات كلي كلني جن بحفشا امونغو إثيوبيان جبتن زفتر زولو حقوافاتن حرغرخاتن كم حماق كريه بلون يبوشله تسعقمناتهم ممليسي بئس مغنياتو إثيوبيا تا جبتي تا أنكو زعابيت مسمر ناي موصي أفدقنا إثيوبيا كسب زخونت ندحرام منكو كلتيوم زي مرداء تفتيرو انتاينا نتسبه إثيوبيا كالم على بك الدليات كالم على برما نتودب كاب جبتي ناب كال دايفرسيفاي كتقبريا ناب إيرترا يكون ثم كتقبرو وناتا إيرترا انفراستراكشر بلا مس إيرترا ديلوني بلا سلازي ناب كينيا ديا ناب كال كتمت كتقدريا ناب كالت أميتا لوجيستيكس ناتا كساب زرق حد ما أبير ترازول حلمتاتنا جندتاتن مليسو ناك عامة ويونادا خمي كخيد وتحضراوي عند رانتو زي كوينو نقطة باوي كونتات نير تراغو بيت كخبر زغل كحسب ويون اتم حساب زعكلون بقطباوي جاستيفيكيشن كتقبروا له كبيدي كون سلازي اجين حجيبون دزاربوم زلو ابجبت تعتبرتنا نقدي سلازلنا نابي عصب غيرنا دراماتات انت غيرنا من ابو عصب تسليتنا نقدنا نابو شفت خنقبرو بزح واغاي حتى ناني زبل اقول تحساسبا يزلو مع البروفيسور هسكيل وكاب تدغاغامي تزاريبوم يمزي مغنياتو نابجبت كتكيد نرخين كا ابجبتي ببليون ازت من انفستيجر كان ابو عصب كتكيد تابع خاطم صونتي انفستمنت نابوليوم تزاربو بزخونه امونغو إثيوبيان جبتن زلو مسحاب قطالي زخي زلو ابي احمد مس جبتي سلام كغبر زي مخالو دما مستم ابو زلو سوبر باورز كم بالفرنسا دي قلملون ابي احمد انت عينت اكايدا كم زلو مبرهي كون سلازغل ازون كم صبق كري غلي هل موداتا حنتي ابزوانزي ابزوانا اگداسي زلا انتلا امونغو سودانن ጉዳይ ናይ ሱዳን እዩ ጉዳይ ናይ ሱዳን ድማ ፕራይም ሚኒስተር ናይ ሱዳን ናብ ኣሜሪካ ጌሹ ከም ዘሎ እዩ ዝንገር ዘሎ ፕራይም ሚኒስተር ከማል ኢድሪስ ብጉዳይ ናይ ሱዳን ጉዳይ ንክዘራረብ ናብ ኣሜሪካ ንኒውዮርክ ናብ ኣሜሪካ ከይዱ ከም ዘሎ እዩ ዝንገር ዘሎ ስለዚ እዚ ሓደ ኣገዳሲ ምዕባለ እዩ ምክንያቱ ጉዳይ ናይ ኣሜሪካ ክሳብ ሓዱሽ ዓመት ገለ መዕለቢ ክንገብረሉ ኣለና ዝብል ዝበሃል ዝነበረ ዘረባ መይቢ ንሱ ናብ ትግባረ ክኸይድ ይኽእል እዩ ጅቡቲ ድማ
ኣብዛ ሓለፈ ኢልና ናይ ሱዳን ጉዳይ ከምዚ ይብላ ኣሎ ኣብ ናይ ጅቡቲ ተመሊስና ድማ ቅድሚ ናብቲ ካልእ ምስጋርና ጅቡቲ እንታይ ይገብርለው ኢልና ንኢትዮጵያ ፀቕጢ ንምፍጣር ሞር ናብ ግብፂ ይፅግዑ ከም ዘለው ሞር ምስ ግብፂ ዲል ክገብሩ ይፍትኑ ኣለው እዚ ከዓ ንኢትዮጵያ ዝኾነ እንድሕር ገይርኩም ላ ንሕና ሕቆ ኣለና ንባላ ንፈረንሳ ክትሕዙ ገለ እንተፈቲንኩም ንሕና ምስቶም መፀፀላትኩም ክንሰርሕ ንኽእል ኢና ዝብል ኩነታት ናይ ጅቡቲ ግድን እያ ከምኡ ክገብሩ ግድን ከምኡ ትገብር ኣለዋ ካላ ማረት የብላን ጅቡቲ ምክንያቱ ጅቡቲ ንኢትዮጵያ ከምዚ ኤርትራ ወታደራዊ ቅልፅም ገጢመ ሰጥለት ከብላ ይኽእል እየ ዝብል ኣተሓሳስባን ዓቕምን የብላ ስለዚ ጅቡቲ ኩሉ ግዜ ኣብ ካልኦት ሃገራት ተፀጊዓ እያ ረብሓ ከተሳልጥ ትፍትን ንሕማቕን ፅቡቕን ኩሉ ሰብ ነናቱ ሪኣክሽን ክበሉ ይኽእል እዩ ብሓፈሻ እቲ ዞባና ክንምንታይ እናተሓላለኸ ዝኸይድ ኩነታት ኢና ንርኢ ዘለና ኤርትራ ድማ ኣብዚ ሕልኽላኽ ዝመልኦ ተንኮልን ሽርሕን ዝበዝሖ ከባቢ ምስ ምህላውና መጠን ብዙሕ ምንቅስቃሳት ናትና ጥንቃቐ ክንገብረሉ ንግደት ስለ ዝኾና ኢና ሕጂ ናብቲ ካልእ ኣርእሲ ክሰግድ to Europe. And we must be prepared for the scale of war our grandparents and great-grandparents endured. Imagine it. A conflict reaching every home, every workplace. Destruction, mass mobilization, millions displaced. Widespread suffering and extreme losses. It is a terrible thought. But if we deliver on our commitments, this is a tragedy we can prevent. ከም ትሪእዎ ዘለኹም እዚ ናይ ኔቶ መራሒ ዘሎ ማርክ ሩተ ናይ ኤውሮጳውያን ዳርጋ ቀፃሊ ናይ ውግእ ምፍርራህን በቃ ባዕሉ ዝፈጥሮ ዘሎ ኩናት ድዩ ባዕሉ ተኩሱ ክጅምሮ እቲ ኩናት ኣይደኖ ግን ንኩናት ኩሉ ዓይነት ጎስጓስ ይገብር ከም ዘሎ ኢና ንርኢ ዘለና ናይ ኤውሮጳ ዓብ ኩናት ይመፃ ከም ዘሎ እዩ ዝዛረብ ዘሎ ንጎ ምሸትን ብዙሓት ከም ዝብልዎ ክንድኡ ዝኣክል ናይ ኩናት ሓደጋ ወይ ክንድኡ ዝኣክል ናይ ኩናት ስግኣት ክህሉ ኣይክእልን እዩ ዝብሉ ከለዉ ንሱ ግን really trying to push for this war እዚ ናይ ኩናት ክመፅዩ ዓብ ኩናት ይመፃ ኣሎ መንእሰያትኩም ኣዳልዎ ዝብል መልእኽቲ ካብ ግዜ ናብ ግዜ እናንሃረ ይኽእል Putin's expansionist ambitions will not stop at Ukraine unless voters are prepared to make sacrifices to guarantee national security. For 3 decades, many did not have to think about the armed forces. Peace was stable. Conflict was distant. But that is no longer true. I'll argue that the situation is more dangerous than I have known during my career, and the price of peace is rising. እዚ ድማ ብካልእ መንገዲ ከም ንሪኦ ዘለና ናይ ዓዲ እንግሊዝ እዩ ኩናት ቀሪብሎ ተዳለዉ ንኩናት ንስደቅኹም ንኩናት ድልዋት ንክኾኑ ኢቭን ክዋግኡ ከም ዝኽእሉ ግበርዎም ብምባል ናይ ሚኒስትር ምክልኻል ናይ ዩኬ እዚ እውን ስለዚ ኣብ ኩሉ ሃገራት ናይ ኩናት ቋንቋ ናይ ኩናት ምድላዋት ናይ ኩናት ሸበድበድ ብኩሉ መንገዲ ኢና ንሰምዕ ዘለና ኣብዚ ሕጂ ድማ ነቲ ኩናት ከመይ ጌርካ ተናውሖ ድማ እቲ ዝዓበየ ኣርእስቲ ኮይኑ ዘሎ እዩ ካብ ኩሎም መራሕቲ ዝመፀ እዚ ከም ዶኩመንት Kind of fit. If Ukraine falls, he, Mr. Putin, won't stop, said the German Chancellor. Just as the Sudetenland wasn't enough in 1938, Putin won't stop. ከም ትሪእዎ ዘለኹም ፑቲን ንዩክራይን እንድሕር ተዓዊቱ ኣብኡ ጠጠው ክብል ኣይኮነን ዝብል ዘረባ ኢና ንሰምዕ ዘለና ንባዕሉ እዚ ዎር ሞንገሪንግ እዩ ዝበሃል ኩናት ስለ ዝደሊ ዘሎ እምበር ራሻ ብዙሓት ኪላታት ከም ዝበልዎ ወላ እውን እንተደለየት ዓቕሚ የብላ ንክትቅፅለሉ ትኽእል ዓቕምታታ ኣኻኺባ ድሕሪ ግዜ ምናልባት ኣብዚ እዋን እዚ ክትገብረሉ ትኽእል መንገዲ ከም ዘይብላ ግን ንሰምዕ ኣለና ብሓፈሻ ኤውሮጳውያን for whatever reason ነዚ ኩናት እዚ ይደልይዎ ከም ዘለዉ እዩ ዝንገር ዘሎ መራሕቲ ናይ ኤውሮጳ ድማ ተደጋጋሚ ኩናት ጥራዮም ዝደልዩ ዝዛረቡ ዘለዉ ናይ ኩናት ቋንቋ ጥራዮም ዝጥቀሙ ዘለዉ እቲ ብፍላይ እቲ ዎርሞንገሪንግ ኢንስቲትዩሽንስ እቲ ኩናት ብጣዕሚ ይደፍኡሉ ከም ዘለውን ዝኾነ ናይ ሰላም ተበግሶ ንዝግበር ድማ ንምዕንቃፉ እንተደይ ኮይኖም ንዑ ጠጠው ከብል ዝኽእል ወይ ንዑ ከብል ዝኽእል መንገዲ ኣይፈጥሩን እዮም ዘለዉ ስለዚ ካልእ ነዚ ኩናት እዚ ንምንዋሕ ንሓድሕዶም ክባልዑ ጀሚሮም ኣለዉ ወደዛት The EU can freeze it, but it can't legally take it. And on paper, the money still belongs to Russia. At the same time, though, Ukraine is running into serious financial trouble. From next year onwards, there's a huge hole in its budget, and it needs cash fast. So the EU, pushed especially hard by Germany, ከም ትሪእዎ ዘለኹም ገንዘብ ናይ ራሻ ኣብ ባንክታት ናይ ኤውሮጳ ዘሎ መን ይውሰዱ ኣብኡ እዮም ዝበኣሱ ዘለዉ ናይ ብሓቂ ኣብኡ ይበኣሱ ኣለዉ ኤውሮጳ ሕብረት ድማ ነቲ ገንዘብ ክወስዶ ፈቲኑ ነይሩ ክሰርጦ ፈቲኑ ነይሩ ኣጋጣሚ ግን ናይ ቤልጅየም ፕራይም ሚኒስተር ጠቕላላ ዕድል ኣይሃቦምን እንታይ ኢሉ እዚ ናይ ቤልጅየም ዳርጋ ዓብዪ ኣዛራብ ኣርእስቲ ኮይኑ ዘሎ እዩ always was warning about if you take Putin's money, the central bank money, and you give it to Ukraine and the money's gone, you don't have it anymore, you use your leverage, you cannot use it for reparations, the money's gone.
But you also might enable Putin to mobilize the same amount in counter-confiscations. He will take 17 billion of euro clear of frozen assets immediately. And then he will start, of course, looking for other billions that he can confiscate of Western money. ብሓፈሻ እንታይ ዝብል ዘሎ እዚ ናይ ቤልጅየም መራሒ ዘሎ እዩ ነዞም ኤውሮጳውያን ድማ ዳርጋ ዕድል ዝኸልኦም ዝበሃል ዘሎ ሲ ምክንያቱ ቤልጅየም ሕብረት ኤውሮጳ እቲ ባንክ ንዑ እቲ ገንዘብ ሒዝዎ ዘሎ ኣብ ቤልጅየም እዩ ዘሎ ኣብ ናይ ቤልጅየም ጀሪስዲክሽን እዩ ዘሎ ስለዚ ንቤልጅየም ብቐጥታ ክፀልዋ ዝኽእል ምዃኑን ካልእ ድማ ወላ እውን ነቲ ገንዘብ እቲ ንሎሚ ኤውሮጳ ክንሕግዘካ ኢና እንድሕር ኢሎም ኣውሲዶሞ ፅባሕ ንጎ ራሽያ ኣብ ኖርማል ምስ ተመልሰት ንዓና ንቤልጅየም በይንና ክትሓስየና ትኽእል እያ ብዝብል ስነ መጎት እዩ ዝከራኸሮም ዘሎ ናይ ብሓቂ ኣንፃሩ ግጅፍ ዝኾነ ካምፔን ይገብርሉ ኣለዉ ግን ብግምጣሉ ድማ ህዝቢ ቤልጅየም ኣብ ጎኑ ከም ዝስለፍ ገይሮሞ ምክንያቱ ኤውሮጳ ናይ ኤውሮጳ ቢሮክራሲ እቶም ኣብ ስልጣናት ኮፍ ኢሎም ዘለዉ ዝፈጥርዎ ዘለዉ ሓደጋ ንወለዶ ዝመፅእ ቤልጅየም ዋጋ ዝኸፍለሉ ክኸውን ኣይንደልን ኢና ብምባል ነቲ ሕብረት ኤውሮጳ ኣብቲ ዝፈተኑ መንገዲ ከም ዘይሰልጦ ገይሮም ማለት እዩ ሶ ካብዚ ቀፂሎም ከም ትሪእዎ ዘለኹም እቲ ኣዛረባ ኣርእስቲ ይቕፅል ኣሎ ሙግ ኤውሮጳን እዚኦምን እቲ ክርክር ይቕፅል ኣሎ ባት ኣጋይን ንሓዋሩ ናበዩ ክበፅሕ እቲ ኩነታት ድሮ ካልእ መዕለቢ ገይሮም እዮም ከም ትሪእዎ ዘለኹም ኣብዚ እንታይ ገይሮም ባዕሎም ተለቂሖም 9 ቢልዮን ንዩክሬን ክብዋ መዲቦም ኣለዉ 9 ቢልዮን ስለዚ 200 ቢልዮን እዮም ክብዋ ሓሲቦም ነይሮም ነቲ ገንዘብ ናይ ዩክሬን ናይ ራሽያ ብምሉ ግን ንዕኡ ስለዘይ ተሰማምዑ ካብ ባዕላቶም ብዝወፀ መንገዲ 9 ቢልዮን ዶላር ናብ ዩክሬን ክወሃብ ዩክሬን እዚ ገንዘብ ተደይ ተዋሂብዋ ቁጠባ ናታ መንግስቲ ናታ ሰራዊት ናታ ጠጠው ከብል እዩ ምክንያቱ ዝኾነ ይኹን ኣታዊ ስለዘይብሉ እዚ ኩናት እዚ ሙሉእ ብሙሉእ ኤውሮጳ ፋንድ ዝገብሮ ዘሎ ኩናት ምዃኑ በዚ ኢኻ ትፈልጥ ኤውሮጳ ትሕቲ ቅርፂ ናቱ ቁጠባ ናቱ ካልእ ነገር ኩላ ወንዚፉ ኣብ ዩክሬን ጥራይ ኢንቨስት ገይሩ ይኸይድ ኣሎ and at the end of the day ከም ንሪኦ ዘለና ድማ እዚ ዲቤት እዚ ይቕፅል ኣሎ ኣሜሪካ እውን ነቲ ገንዘብ እቲ ክትወስዶ ከም ትደሊ ዘላ እዩ ዝንገር ዘሎ ብግምጣሉ ራሽያ እውን መልሲ ትቦም ኣላ Russian leader Alexander Lukashenko says Russia has deployed its latest nuclear-capable missiles to Belarus. The newly developed Russian hypersonic nuclear-capable missile known as the Oreshnik was first tested as a conventionally armed version in a strike on a Ukrainian factory. ራሽያ ድማ እቲ ገጀፍቲ ወይ እውን ዓበይቲ ሚሳይላት ናቶም ብፍላይ ኦሬሽኒክ ዝበሃል ኒኩለራዊ ወይ ከዓ ሃይፐርሶኒክ ዝኾነ ሚሳይል ናብ ቤላሩስ አንቀሳቂስዋ ከም ዘለውን እዚ ሚሳይል እዚ ድማ ከም ፑቲን ዝብሎ ብዙሕ ግዜ ዝኾነ ይኹን መንገዲ ጠጠው ከተብሎ ትኽእል ወይ እውን ዝኾነ ይኹን ኤር ዲፈንስ ሲስተም ክከላኸሎ ዝኽእል ከም ዘይኮነ እዩ ዝንገር ስለዚ ኣጋይን ከም ንሪኦ ዘለና እዚ ኣብ መንጎ እዞም ሓይልታት ዝግበር ዘሎ ኩነታት ይቕፅል ከም ዘሎን እቲ ምፍጣጥ ናታቶም እናሓየለን እናበርትዐን ይኸይድ ኣሎ ኣሜሪካ ምስ ራሽያ ተሰማሚዓ ነቲ ጉዳይ ጠጠው ከተብለሉ ትኽእለሉ መንገዲ ትፍትና ኣላ ኣብ ማያሚ ዝግበር ዘሎ ኩነታት እውን ንሰምዕ ኣለና በት ንጹር ኣይኮነን እዚ ጉዳይ እዚ ክውዳእ ድያ ይውዳእን ኣሜሪካ ነዚ ሰላም ትብገሰሉ ዘላ ንምንታይ ንዝብል ድማ እዚኣ ጥራይ ሰሚዕና ንወድእ Putin to stop the war and that Trump wants to use the levers that are available even less. I mean, more military assistance is sort of a non-starter. The U.S. can only produce so much. Europe is basically out of material. It's all coming from U.S. production lines, even if Europe is paying for it. So I don't see there as an option to provide more weapons. Providing things like Tomahawks isn't going to change the trajectory of the war and has major escalation risks. So that's out. The idea of adding more sanctions, I mean, sure, we can put on more sanctions, but the sanctions impose costs, but they don't change Putin's calculus. We've seen this over and over again. And we're getting... ከም ንሪኦ ዘለና እንታይ እዮም ዝብሉ ዘለዉ ኣሜሪካ ዋላ ነዚ ሰላም ትደልዮ ዘላ ሰላም ስለ ትፈትደ ይኮነሲ ክትገብሮ ትኽእል ነገር እውን ከም ዘይብላ እቲ ክትገብሮ ትኽእል ድሩት ስለ ዝኾነ ጥራይ ሌቨሬጅ ዝበሃል የብላን እዮም ዝብሉ ዘለዉ ኣፅዋር ብብዝሒ ንዩክሬን ከይትቦ ተፍሪ የላ ስለዚ እታ ኤውሮጳ ዝበሃል ማ ጠቕላላ ፋብሪካ የብሉን ስለዚ ክገዙ ይኽእሉ እዮም ግን ፋብሪካ የብሎም ነቲ ኩናት ንምንዋሕ ወላ ዝደለና እንተደለና እውን እቲ ንዑ ከነናውሓል ንኽእል ሎጂስቲክስ እውን ፀገም ይላ ካልኣይ ወላ እውን እቲ ዓበይቲ ሚሳይላት እንተሪብናዮም ነቲ ኩናት ዳ ናብ ዝገደደ ዓዘቕቲ ዳይ ከስግሮ ዝኽእል እምበር ንዩክሬን ፍሉይ ኣድቫንቴጅ ሂብዋ ኣብ ዓውደ ኩናት ከም ትዕወት ክገብራ ይክእል እዩ ሶ ብሓፈሻ ኣሜሪካ ነዚ ናይ ሰላም መንገዲ ምስ ዩክሬን ምስ ራሽያ ትመርፆ ዘላ ካልእ ኣማራፂ ስለ ዘይብላ እያ እገዳ እውን ክትፍትን ንኽእል እያ ክትውስቕ ትኽእል እያ ገዳ ኢሉ ግን እቲ እገዳ ንፑቲን የዳኽመ የለን
ወይ ውን ነቲ ኩናት ናይ ምውዳእ ተኽእሎ ኣይፈጥርን እዩ ዘሎ ፑቲን መመሊሱ ካብ ኣሜሪካን ኤውሮፓን ቁጠባ ናቱ ንሓዋሩ ከም ዝርሕቕ ፒቨት ገይሩ ናብ ካልእ ዳይሬክሽንስ ከም ዝኸይድ እዩ ዝገብሮ ዘሎ እዚ ድማ ንኣሜሪካ ዊክነስ እዩ ኣሜሪካ ሓደጋ እዩ ዴንጀር እዩ እዚ ዋይ መጠነተን ሃገራት ካብኣ እናርሓቑ ዝኸዱ መጠኑ ንኣሜሪካ ሓደጋ ኮይኑ ዝስማዓ ስለምንታይ ኣብ ነፍሳ ዝተፀጉዑ ተኮይኖም ጥራዩ ትገዳናታ ክሰርሕ ዝኽእል እምበር ጠቕላላ ምስ ኣርክብ ዘይብሉ ቁጠባ ወላ ሓንቲ ክገብርዎ ስለ ዘይክእሉ ኣብዚ ሓንቲ ኣርቲክል ኣቢሎም ነይሮም እዚ ናይ ቻይናን ራሽያን ዝምድናታት ኣመና ስግኣት ከም ዝፈጥረሎም ዘለውን ክልቲኦም ድማ መመሊሶም እናተሓዋወሱ ይኸዱ ከም ዘለውን ክልቲኦም እውን ሓደ ዓይነት ፀላኢ ይረኣየሎም ከም ዘለዎም ብርግፅ ንሳቶም ንዖም ንምፍላይ ብዙሕ ቃላትን ተንኮልን እዮም ክጥቀሙ ዝፍትኑ ግን እቲ መሰጅ ናቶም ገምጢልካ ተሪኻዮም ቻይና ዓብ ቁጠባ ኣለዋ ራሽያ ድማ ሪሶርስ ኣለዋ ክልቲአን ድማ ዓብ ዲፕሎማስያውን ፖለቲካውን ወታደራውን ቁጠባውን ጭዋዳ ስለ ዘለዎም ነቲ ካልእ ክፋል ናይ ዓለም ናይ ምፅላው ተኽእሎም እናዓበየ ይኸይድ ኣሎ ክልቲኦም ድማ ብሓደ ተጠናኒጎም ዝኸድዎ ዘለዉ ንኣሜሪካ ሓደጋ ከም ዝኾነ እዩ ዝንገር ዘሎ ስለዚ ኣሜሪካ ናብ መንጎኦም ጋብ ክትፈጥር እንተወሓደ ኣሜሪካ እንታይ ክትገብር እያ ትደሊ ዘላ ገለ ፅግዕተኛነት ኣብ ኣሜሪካ ከም ዝህልዎም ፅባሕ ንግሆ ገለ እንተኢሎም መፈራርሒ ነጥቢ ክህልዎም መፈራርሒ ነጥቢ ናትካሲ ኒኩለራዊ ኣፅዋር ጥራይ ክኸውን ኣይክእልን እዩ ስለምንታይ ኒኩለር ጌርካ ንራሽያ ከተፍራይ ትኽእል ኢኻ ካብ ናትካ ዝበዝሕ ስለ ዘለዋ ወላ እውን ካብ ናትካ ዝውሕ እንተለዋ ንኸተጥፋእካስ ዓቕሚ ኣለዋ እዩ ስለዚ ኣብ ቁጠባ ሽርክነት እንተለካ ኮይኑ ጥራይ ንቻይና ንኣብነት ብታሪፍ ብንግዲ ክንሕዛ ንኽእል ኢና ኢሎም ዝሓሰብዎ ብቴክኖሎጂ ክንቋፀራ ንኽእል ኢና ኢሎም ዝሓስብዎ እንታይ ፈጢሩ ካብ ናቶም ዝበርትዕ ካብ ናቶም ዝሕይል ካብ ናቶም ዝቕልጥፍ ኣማራፂታት ክፈጥሩ ተገዲዶም እቲ ምርጫታት ናቶም ድማ ንኣሜሪካ ሓደጋ ኮይኑዋ ሕጂ ስለዚ ኣሜሪካ ኣብዚ እዋን እዚ ነዘን ሃገራት እዚኣተን እገዳ ምግባር ንነፍሳ እያ ትሓስብ ዘላ እምበር ንዓና ኣይኮነን ትሃዝ ዘላ ንሳቶም ግዝያዊ ቃንዛ ክፃወሩ ዝኽእሉ እዮም ንሓዋሩ ግን መፍትሒ ክረኽቡ እዮም እቲ ንሓዋሩ ዝረኽቦ መፍትሒ ግን ንኣሜሪካ ንሓዋሩ ቁፅፅር ከም ዘይህልዋን ናታ ዓቕሚ ድሩት ከም ዝኸውንን እዩ ዝገብሮ ዘሎ ስለዚ ብኩሉ መንገዲ ድማ እዚ ይመስል ኣሜሪካ ኣብ ከባቢያ ስርቂ ትቕፅል ማለት እዩ Breaking news that we're following this hour. The US has seized a merchant vessel off the coast of Venezuela. It's the second vessel seized by US forces near Venezuela in recent weeks. Heidi Jo Castro is live for us in Washington, D.C. Another escalation in tensions. What do we know, Heidi? That's right. We know that these two crude vessels carrying كم نريد لنا حجون انتخونه أمريكا توسعي مركب ناي فنزويلا قوية كم زلاي زين جرزلو بغض علي ناي فنزويلا نبرت زخنا مراقبن جلابون ناج قوية وسط كم زلا يزين جرزلو زخا كينات نمجمار مغسكاس أبزل على درجة بتحي كم زلون فنزويلا زخنا يكون جيجا ميس كالكوليشن جيرا رياكت كتجبر انتفتينا نابود زمت سقمتي نابكالك وخيط كم زخلي يزين جرزلو بزخنا فنزويلا دونالد ترامب ستيل ambitions ناتو ويونتي تعطناتو يقصر كم زلو يزنقر كابكاتيلنا حنت سلب زوات يعني راسا دم انت هتبل اوروبا تشاينا امريكا يودادرو مالو امريكا ستيل ابتي بفلاي برايفت كامبانيز $1 billion or ليوز خونا برايفت كامبانيز ستيل اب امريكا كم زلو ازبس حكم نريو زلنا مالتيو نتاعتك تورت كلها تشاينا مبل كاليتي سالسايد ما اوروبا تازا ابيت كامباني برايفت كامباني زفريوا سترايب تبال زانا بيمنت جيت واي مالتيو ساترا كوينا زلا مالتيو خالي نناشي زلوم بحفشا اوروبا كنمنتاي اب ودرنا تكنولوجي እናጠፈ ይኸይድ ከም ዘሎ ዘርኢ ብዙ ኢና ንርኢ ዘለና ከምኡ ኢሉ እናቐፀለ ከሎ ካልኦት ድማ ብዙሓት ከም ዝብልዎ there was this ናይ ቻይና ቴክኖሎጂ ድማ ካብ መዓልቲ ናብ መዓልቲ ንላዕሊ ይመፅእ ኣሎ ሓደ ካብ ድማ እዚ እዩ around on a flying car seems possible only in the distant future. But in China, that reality may not be so far away. The government is encouraging the growth of what it calls the low-altitude economy, aircraft that fly below 1,000 meters. This EHang electric vehicle is the first in the world to be certified by a national aviation authority for commercial use. كم نريد زلنا تشاينا أمريت بزلوا مخاين ترايدي كونس نت سماي ناب سماي قص أنز بقصة زلاوي ونزبرة مخاين ونتقونت نعداقا دومينيت كبرو خمزة لا يزن قرزلو زد ما انتهي زريكا تكنولوجي كاوز لنا تشاينا درجة ني معربة وعالم أم معربة وعالم فلوي نجار كافزين حوي حيالي نجارنا الدقاقم نجارات راينا نري أب تشاينا يو حدش نجار زرزلو كم تري ور لهم زي تكنولوجي فلاين كارس بحال كم كاب كونسبت واتيو ناب
ህዝቢ ወሪዱ ብዙሓት ጆርናሊስትን ካልኦትን ድሮ ኣብ ቻይና ኣብ ገለ ከተማታት ከም ሬጉላር ተጠቀምቲ ኮይኖም ይጥቀምሉ ከም ዘለዉ ይዝንገር እቲ ቴክኖሎጂ ድማ ቨሪ ፕራክቲካል እዩ ፕራክቲካል ፀገማት ዝፈትሕ እዩ ንኣብነት ዓበይቲ ከተማታት ንሕርኸት ከዓ መኪና ክህልወካ ክእል እዩ ዋላ ክቡር ክኸውን ይኽእል ዋላ ሕሱር ግን ፅርግያ ልኩት ዝበለተ ኮይኑ እንታይ ትገብሮ ፎር ኤግዛምፕል ዱባይ ኬድ ብዙሕ ክቡር መኪና ትርኢ ግን ኣብቲ ከባቢ ማእከል ከተማ ወይ ኣብቲ ኣገደሲ ናይ ቱሪስት ቦታ ተሪኻ ተመኻይን ፈፂምካ ይትንቀሳቐስ ኢኻ ትራፊክ ጃም በቃ ብሉዕ በዓልቲ ተገቲሩ እዩ ዝውዕል ሰብ يحزنك كمان بت ماكينة زي كساقس سلازي كبر ماكينة جزي خا خد زورو انجوي كجبرو ونعدل يبل كمانياتو بترافيك جام سلة التحات زي كم زعينة مخاين قل نتي زلو سقم فتح زخل بمخانو كم ريا زلنا نتي ريل تشالنجز ناي جزينا عندنا ماكينة غير كاي خيط كانتي ماكينات زي جي نبزو حسابات في نتي ويلتي كلاس بحال زبالة زي أنا زجرا منقل ولا تفتراونت ناتهم 6 ساعة كندي أبايتا طعم زلوا نقرات كم زفت technology it is so زيارة بنترايوا هم ماكينة ناتكاس درون جيرهم لافتا ماكينة إذا درون سكنتاي تجبر بترجع ناخذ كهلا ترجع قد ما يخازلو انتاي كم زمثل ريات تلقرا كمالتي they are so really نقد ميزة متى تحساس بعض زلهم يم لذي كم تري وزلهم إذا درون حفيلة أب كبابي خاص لديو ترافيك جام دي زلون انتاي لحدا جا ريا تمالي سالمة أبتا ماكينة خا قطب تبل مالتي so they really create things that are useful نتي day to day life ناي سبات كفتر زل كمون نفريت أبدا حدا كان تقاتي ما كم يجرك توردا I mean technology in China is just mind blowing يقولوا بكا دنقرقر زبلكا عين الدرجايو but we are really glad أب عالم أب technology زتوكر حجر ملا وكاب كينات أقرقر واتيو نغزل نبزو بانا ኢትዮጵያ ሰላም የለም ምክንያቱም ያለው መንግስት ለሰላም ፍላጎት የለውም መቶ በመቶ በኔ እነሳየው ይሄ ምንበት ምክንያት አንደኛ አሁን ስለ አማራ ክልል ይባላል አዘናለሁ ሰው የሞቶ ነው ትግራይም ኦሮሚያ አዘናል ግን ጋምቤላ ስናይ በአሁኑ ሰዓት በኢትዮጵያ መንግስት መከላከያ ሰራዊትና በኦነግ ሸኔ መካከል ልዩነት የለም كم تري ورلهم ناي غامبيلا حزبي دمصناتون اوياتناتون تدغاغامي كسمعينا نرزلنا حلف حليفو ابزوانزي ولا ببعل بي بي سي درجاون اتناتهم كانزا كوت جمير له بي بي سي حدا ارتيكل صحيف نيرو بزعبا اب غامبيلا زكايت زلو if they killing me اوز زفصم زلو قفعي عمز حماق نغرات ازي بزح كم زخونه اب بي بي سي وتي نيرو حساب حج كنديرينا لنا اب تግራይ بزح عمز كم استخايدرينا ኣብ ክልል ኣምሓራ ብዙሕ ዓመፅ ጎነፅ ሞት ቅትለት ኩሉ ዓይነት ህልቂት ይፍፅም ከም ዘሎ ህዝቢ ኣምሓራ ይዛረብ ኣሎ ኣብ ጋምቤላ ተመሳሳሊ ግፍዒ ይፍፀም ከም ዘሎ ህዝቢ ጋምቤላ ይዛረብ ኣሎ ስለዚ ከመይ ጌርካ ኢኻ ኣብ ሓደ ቦታ ሰራዊት ናይ ኤርትራ ይፈፂምዎ ትብል ኣብ ካልእ ናይ ክፋል ናይ ኢትዮጵያ ግን ብተደጋጋሚ ዝደጋገም ባህሪ እናረኣኻ እዚ ሲምፕል as that እቲ ኩሉ ዝብልዎ ፋላሲ ናብ ኤርትራ ከፀጉዕዎ ዝፍትኑ ሓሶት ምዃኑ በዚኻ ትፈልጥ ክሳብ ሕጂ عمت ويقول دكنستيو استعمزا كل تشعين شد شميتين تيس عن شوعاتن documented cases كم زلو زي كم لما victim ويكا قدايات تعسر شو تعمد دم 4.5% نايتن عمت زلوا cases مخانو زي أبغان بين لايو سلازي أبام حرا كم عش حد دكنستيو عمت أنت لوا أبتقرأ تعمد أنت هريلكا وش كله زا وش إثيوبيا وش إثيوبيا زك أبو رومك بزحكم خمسة ليزن قرب كالكم سلازي ኣብ ኢትዮጵያ ዝፍፀም ባህሪ ናቶም ስለ ዝኾነ ናቶም ፀገም ስለ ዝኾነ እምበር ናብ ኤርትራ ከፀጉዕዎ ዝደልዩ ዝነበሩ ከመይ ጌርና በዓላቶም ብዝፈጥርዎ ዘሎ ዲባንክ ይኸውን ኣሎ ከምኡ ድማ እንታይ ንርኢ ኣለና ማእከላይ ዕድመ ናይተን ዝዕመፃ ዘለዋ እንድሕር ኢልና ካብ 8 ዓመት ክሳብ ደቂ 8 ዓመት ክሳብ 65 ዓመት ከም ዝህሉ እዮም ዝንገር ዘሎ ከምኡ ድማ ናይ ጥዕናዊ ኮምፕሊኬሽንስ ዝፍጠረለን ዘሎ ልዕሊ 50% ናይተን عمل زقات منزلة victims tested positive for كان بتي صوتاوي ركب زي محلله في حمامات يتقعن كم زلو ما ينقر له سلازي ل 5% نايتن عمل زقات منزلة بزي حمام ناي كم بعل ايدس امسلو تصلو كم زخونه يقبر له داي زري كازدما ابي احمد زقواصصره هاجر اكمي درجه وديقه خمزلا نمر اياز اكل اعتراف بيل ما ينقرنا صنيو ኢትዮጵያ
ኮንትሮል ክገብርዎ ዘይክእሉ ደረጃ ፀገማት ከም ዘለዋ ጋምቤላ ዝበሃል ሃገር ይፈርስ ከም ዘሎ ብዙሕ ቪድዮታት ከምፃልኩም ይኽእል ኣብዚ ግን I really don't have the time ነቲ ቪድዮታት ኣብ ካልእ ግዜ ከምፃልኩም ክፍትን እየ እምበር ነቶም ቲም ናተይ ኮምፓይል ግበሩ ለይለ ነጊረዮም ነረ I don't see ኣብዚ ሕጂ ኣብዚ ቀረባ ይሪኦም የለኹን ምናልባት ሓደ ክልተ ቪድዮ ክረክብ ይኽእል ይኸውን ግን there's a lot of problems ኣብቲ ዓዲ ዘጋጥም ዘሎ violence ዓመፅ ፀገም ብብዝሒ የጋጥም ከም ዘሎ እታ ሃገር ድማ ፌይል ገይራ ከም ዘላ ብመን ይኸቲ ፀገም ዘጋጥም ዘሎ ንዝብል ድማ ብመን ዘጋጥም ዝብል ዘሎ ድማ መን ከም ዝገብሮ ዘሎ እውን ኣይንፈልጥን ኢና ብልፅግና ክገብሮ ይኽእል ሰራዊት ናይቲ ሃገር ሸኔ ክገብሮ ይኽእል ክልቲኦም ሓደ እዮም እዩ ዝብል ዘሎ ስለዚ ንዓና ታርጌትድ ኮይና ግዳያት ኮይና ኣለና ዝብሉ ኣለዉ ስለዚ ናይ ሴኪሪቲ ፀገም ኣብቲ ሃገር ኣዝዩ ዝሕዝን እዩ እቲ ብልፅግና ጀነራላት እንታይ ይብላ ኣለካ ስምዑ ኣብዚ ሰራዊት የጋራ ጠላትን በጋራ በመቀጥቀጥ ከከፍተኛ ጀነራል መኮንኖቹ ጀምሮ ከኢታማዦር ሹሙ ጀምሮ እስከታች ያለው ሰራዊት የእዝ አዛዦች ክፍለ ጦር አዛዦች አብሮ እንደተገነባ አብሮ ትማል እንታይ ይብለና ነይሩ ዝሰምዑ ኣለኹም ጀነራል መሐመድ ተሰማ ህጅፍ ኣብ ክልል ኣምሓራ ዘሎ እዩ ረይዎ እንታይ ይብላ እንደሰለጠነ ሰራዊት በከፍተኛ ትስስር እና ውህድ ለዚህ ድል አብቅ በውጊያ ስትሞት ጡቷ ተቆርጧል ብለው ለማጭበርበር ይሄን ታክቲክ የሰጣቸው ሻቢያ ነው እናውቃለን ግብጽ ነው እውነታው ግን ተጋለጠ የግብጽን በር አንኳኳ ግብጽ በኢትዮጵያኖች የተሸነፈ ከምትሪ ወደለኹም እዚኦም መልሓሶም ተግባሮም ኩሉ ዝእመን ኣይኮነን ትማል ዝብልዎ ዝነበሩ ሎሚ ዝደግምዎ ኣይኮኑን ስለዚ ሕሳብና ክንገብር ኣለና ጀነራሎም ከምኡ ካድሪኦም ከምኡ ፕራይም ሚኒስተሮም ከምኡ ካልኦት እውን ከምኡ ስለዚ እቲ ናይ ምጥላምን 180 ዲግሪ ካብቲ ትብሎን ትዛርቦን ዝነበርካ ብግምጣሉ ክትሰርሕ ምጅማር ከም ንቡር ተርእዮ ኢና ንሪኦ ዘለና ኣብዚ እውን ለንቀነ ሓደ ኣሎ መዓልታዊ ክንፋሕ ዝውዕል ዘሎ ሰብ 2018 ኤርትራ ላይ የተደረገ አንድ ስብሰባ ነበር አሬና ላይ የተደረገ ስብሰባ ከነ ዘመነ ካሴ የተሳተፉበት ሄኖክ የሚባል ከወሎ አካባቢ ሄደ ከሸዋም እንደዚሁ አንድ ብሩክ የሚባል ልጅ የተሳተፈበት ከጎንደር አንድ ሀብት የሚባል ልጅ የተሳተፈበት ውይይት አድርገዋል የቲፒኤልኤፍ ጀነራሎችም አብረዋል የሻቢያ ጀነራሎችም አብረዋል አሬና ላይ ተገናኝተው የተነጋገሩት ትልቁ ስራ አሁን አንደኛው የአማራ ፋኖ ኮዝ ተብሎ የሚታወቀው የማንነትና የወሰን ጉዳይ ነው ወልቃይትን ከምትሪ ወደለኹም እዚ ፋኖ ተፈላለዩ ኣባላት ናይ ፋኖ ሻዕብያ ከምኡ ድማ ምስ ሕወሓት ተራኺቦም ከም ዝነበሩ ሓደ ዓብዪ ምስጢራዊ ሰነድ ከም ዘውፅአ ገይሮም መራዮም ሓፍኮፍ ደብልዎ ደለው ተቐደዲልዎ እዩ ከምኡ የለን ተፈላለየ ፕላትፎርም ስናሃብዎ ክጭደድ እዩ ድውዕል ዘሎ ብቀደሙ ድማ ነቃዕ ከምኡ ምዃኑ ወላቶም ፋኖ ይፈልጥዎ ነይሮም እዮም ሰሪዞም ነይሮም እዮም ግን ነታ ድራማ ንክብላዕ ክትሰርሕ ስለ ዘለዋ እዩ ከምኡ ሓፍኮፍ ዝብል ዘሎ ኢትዮጵያ ግን ሽግራታ ብዙሕ ከም ዝኾነ ኣብዚ ካስቡ 100 ሺህ ብርና ከዚያ በላይ ባንክ ቤት ብር ያስቀመጣችሁና 3 ወርና ከዛ በላይ ያልተንቀሳቀሰ አካውንት ካላችሁ ብራችሁ አገዛዙ ወስዶ ይጠቀምበታል ብራችሁ ወጪ ተደርጓል ማን አውጥቶት ነው ብላችሁ ሄዳችሁ ስትጠይቁ ሜሴጅ ስለሚደርሳችሁ ብሩ ሲወጣ ማለት ነው ምን ትባላላችሁ ብድር ነው 30% ወለድ ይከፈላችኋል ወይም 20% ወለድ ይከፈላችኋል ናፈርም ትባላላችሁ አይን ያልፈረምም ብሩን ፈልጓለሁ ካላችሁ እንደዛ ነው የምትፈልግ ትባላላችሁ አዎ ሂድ ወደ ቤት እሺ ነገ ተመልሰና ትባላላችሁ ከምትሪ ወደለኹም ኣብ ባንክና ኢትዮጵያ ልዕሊ 500,000 ብር ዘለዎ ሰብ እንተሎ እቲ መንግስቲ ባዕሉ ብፍቃዱ ወሲዱ ንስራሕ ይጥቀመሉ ከም ዘለዎን ገለ ተተክትዛረብ ተፈቲንካ ድማ ንሰርሓሉ ኣለና ወለድ ክንበካ ኢና ገለ ዝበሃል ዕግርግር እናገበሩ ድማ ብርግፅ መብዛሕቲ ግዜ ባንክታት ገንዘብካ ይወስዱ ወይም ግን ናይ ኢትዮጵያ መንግስቲ ይወስዶ እዩ ዝበሃል ዘሎ ወደ ቤት እንደሄዳችሁ የተደራጀ አጋጅ ኮማንዶ ወደ ቤታችሁ ይላካል ከቤታችሁ ትታፈኑና እየተቀጠቀጣችሁ ታግቻለሁና ብሩን ስጡኝ ላኩልኝ ለአጋቾች ብሩን በዚህ አካውንት አስገቡላችሁ ብላችሁ ወደ ቤተሰብ እንድትናገሩ ይደረጋል ያ ብር ከየትም ተብሎ የተወሰደው ያክል ብር ወደ አጋቾች አካውንት ገቢ ይሆናል እናንተ ትለቀቃላችሁ በሌላ አነጋገር ብሩን ከባንክ ወስደን ሳንቀጠቅጥ ሳንደበድብ ብሩን ወስደነው አይ ለምን ብር ይወሰዳል ካልክ ቀጥቀጣንና ደብድበን ብርህን መውሰድ እንችላለን የሚል መልእክት አለው እንታይ ዝብል ዘሎ እቲ ገንዘብካ ንምንታይ ተወሰደ ኢልካ ድራማታት ኣብቲ ባንክ ተፈጢርካ ድማ
ፍሉያት ኮማንዶ ኣብ ገዛኻ መፅዮም ሽፍትነት እዚ ሓቅነት ዘለዎ ሽፍትነት እዩ ኣብ ገዛኻ መፅዮም ዓፊኖም ወሲዶም ጨፍጭፎም ነዚ ገንዘብካ ናብዛ ኣካውንት ዝስደዶ ብሂወት ክትቅፅል ተኮይንካ ተባሂሉ ሰባት ንስኻ ድማ ሂወትካ ከተትሕን ስለትደሊ እቲ ገንዘብ ብሓይሊ መንዚዖም ብፍቃድካ ክንሰርሓሉ ኢና ኢሎም ካትሚልካ እንተደይከትካ ጨፍጭፎም ብሓይሊ ወሲዶም ነቲ ገንዘብ ናብ ዝደለይዎ ከም ዘውዕልዎ እዩ ዝነግር ዘሎ ባለፈው ከባለ ሀብቶች ጋር በተያያዘ ቀጥታ ከባለ ሀብቶች አካውንት ያለ እነሱ ፍቃድ ባንካቸው ውስጥ ያለውን ገንዘብ እየወሰደ አገዛዙ ሰርቼ ከፍላለሁ እያለ እንደሚሸለጥጥ ሰምተናል። ይሄ አልበቃ ብሎ ዛሬ እንደውም የሰማነው ሪፖርት ደግሞ ከቤተ ክርስቲያኑ አካውንት በርካታ አካውንቶቿ አንሙት በቀጥታ ባገዛዙ ገንዘብ ከቤተ ክርስቲያኑ አካውንት እንደሚወጣ ነው እየሰማን ያለው። እጅግ በጣም ከፍተኛ ገንዘብ ከም ትሪእዎ ዘለኹም ካብ ግለሰባት ድማ ሕጂኻ ናብ ቤተ ክርስቲያናት ኣካውንት እናኣተወ ድማ ካብኡ እውን ይወስድ ከም ዘሎ እዩ ዝንገር ዘሎ ሓንቲ ሳልሰይቲ ነጥቢ ክንበክም ብጌ ሰው ሳያልቅ ነበር እንጂ እርቅ አሰራሩ በቀን እየተቀበረ በሳምንት እሑድ ይህን ያህል ሰው እየቀበርን ስለ እርቅ አሰራር ስርዓት አጀንዳ ሆኖ ዛሬ አሳዛኝ ነው በጣም። የጤና መድ የቋሚ ኮሚቴ አመራሮች ሹመት ለሴሪሞኒ ማለት ነው። ሴሪሞኒ ብዝኾነ እዚ ጉዳዮም ይንዖም ዝምልከት እዩ ካብኡ ቀፂልና ኣብ ኢትዮጵያ ዘጋጥም ኣብ ትግራይ ዝምልከት ዝብልዎ ዘለዎ ድማ ንስማ። ልኡካን ቡድን ወደ ከፌዴራል ጋር የነበረው የውይይት 2 ቀን ትላንትናና ዛሬ ውይይት አደረጉ። የፌዴራል ትግራይ የተገመተው ሁለቱ የህወሓት ስራ አስፈጻሚ ጠቅላይ ገረመድና አማኑኤል አሰፋ የህወሓት ምክትል ሊቀመንበር እንዲሁም የወዲ ወረደ ምክትል ነው። እዚህ ምክትል ዛ ምክትል ፎቶ ነበር። ፕላስ ለክሊራንስ ለሴኩሪቲ ክሊራንስን ለአንዳንድ ነገሮችም ያው ከማን ጋር እየመጣ እንዳለ ይነገራል። ምን ኦብቪየስሊ ይነገራል። እነሱ ማናገር ከበረ ጋር ምን ውይይት ያስፈልጓል? ብሓፈሻ እቲ ዝበሃል ዘሎ እቶም ልኡኻት እንታይ ከም ዘጋጠሞም ብዙሕ ዓይነት ሓበሬታ እዩ ዝመፅእ ዘሎ ግን ካብ ሃይለ ደደቢትካ ክንሰምዖ ድሓር ኣብዚ ናይ ስታሊን ተመሊሰ ሓንቲ ክበኩም እየ ምስ ከዶ ኣዲስ ኣበባ ምስ ኣተው ግን ንበይንኻ እንተዘይኮይኑ ካሊእ ሰብ ሒዝካለይ ከይትመፅእ ኢልዎ በይንኻ እንተዘይኮንካ ካሊእ ሒዝካለይ ከይትመፅእ ኢልዎ እንታደስ ምስ ህወሓት ዝበሃል ድርድር የብለይን እዚ ተሓደጋ እዩ ምስ ህወሓት ዝበሃል ድርድር የብለይን ስለዝታደሰ ከም ግዜያዊ ምሕዳር ወኪልካ በይንኻ ንዓ እዚኣቶም ኣባላት ህወሓት ስለዝኾኑ መራሕቲ ህወሓት ስለዝኾኑ ስራሕ ፈፀምቲ ህወሓት ስለዝኾኑ ከኣቱ ምስ ህወሓት ክደራደር ድልየት የብለይን ስለዚ ኣብ ኣይትረፍ ኢሉ እዚኣ ሕዝቲ ዓባይ ሓደጋ ምናልባሽ ታደሰ ይበለንን ክብል ኸውን بتغكل جن حوحات بحال مستودب كدرادر يدلن كم زوله بقلت خم تزاربه عاوزي أي زارب الله أنا زحتة اللي يزارب له مرتو عزلني يزارب له مرتو عزيب لا بده يتكرر يتكلم أي كعلم بسوق أي كعلم عند اليوم راح تيكونس هذا قايل ناس لنا مرتو عزيب ولا ينعمل عاوزيو سبات مسلمون مرتو عدل لكم دولنا نحزبنا ما كاي يونا أكملن ይሄን ልትረዱት ይገባል። ብሓፈሻ እንታይም ዝብል ዘሎ ከም ትሪእዎ ዘለኹም ነቶም ተጋሩ ብዙሕ ነገራት ድራማታት ከም ዝፈጠረሎም ሓደ ካብቲ ዝብልዎ ዘለዎ ድማ ረኺቡ ኣብ ዝዘራረበሎም ነቶም ናይ ህወሓት ብተደጋጋሚ ዝኸሰሶም ትበሃል ዘላ ንስኻትኩም ንፋኖ ሓገዝ ትብለኹም ተሰልጥንዎም እውን ኣለኹም ዝብል ክሲ ከም ዝኸሰሰን ካልእ ድማ ነቲ ፌደራል ክትፍንቅሉ ትሓስብዎ ዘለኹም እውን ትጋገይኹም ዘለኹም ምክንያቱ ካብቲ ንስኹም ትግምትዎ ወፃኢ ሓይሊ ኣለና ኣነ ኣብዚ የድልየኩም ሽግር ከይተኣትዉ ተጠንቀቑ ዝመስል ዘረባ ከም ዝነገሮም እዩ ስታሊን ዝነግር ስለዚ ብግርግፅ ረኺብዎም ድዩ ኣይረኸቦምን እንታይ እዩ እቲ ኩነታት ኣብ መወዳእታ ግን ከም ዝተረዳዱ ዝገልፅ ሓበሬታ እውን ሰሚዐ ወረቀቱን ኣሳይተናል እዚ መልሱ ተብሎ ናይ እሱን ለቀዋለን ብሎ ቀጥታ ታደሰ ወረደ ፕሬዚደንቱ ሂዱና ተገናኙ ከንትና ጋር የተነጋገሩ ብሎ አህመድ ሽዴ ንግድ ባንክ ይሄን የሚመለከተ ጉዳይ እንዲለቀቅ አዝዣለሁ ብሎ ነግራቸዋለሁ ብሏል። ሌላ ብዝኾነ እቲ ባጀትኩም ክመልሰልኩም የኢልዎም ነይሩ ነቲ ባጀት ሒዝዎ ዝነበረ ክመልሰሎም ምዃኑ ነጊሮም ኣለዉ ብሓፈሻ ኣብ መንጎትዮም ወላ እውን ነቲ ብርሃን ጁላ ክረኽብዎ ከም ዝኽኣሉ ዝገልፅ ሓበሬታ እውን ሂቡ ነይሩ እንታይ ኢና ንርኢ ዘለና ርዚስ ናይ ብሓቂ ብዙሕ ፀገማት ይካየድ ከም ዘሎ ኣብቲ ናይ 4 ኪሎ ኣካይዳ ምስቶም ተጋሩ ክግበር ዝኽእል ኣብይ ኣሕመድ ማኒቨር ክገብር ይፍትን ከም ዘሎ ነቶም ተጋሩ
ነቲ ጽምዶ ኣፍሪሶም ኣብ ጎኑ ከኣትውሉ ዝኽእሉ በቲ ሓደ ብልመና በቲ ካልእ ድማ ብኩሉ ዓይነት ጭዋዳ ዘለዎ ከኣስሮም ኣብቲ ናቱ ኣጀንዳ ክመልሶም ከም ዝደሊ ኢና ንርኢ ዘለና this is what is happening right now እቲ ንሪኦ ዘለና ኩነታት ማለት እዩ ኣብ መወዳእታ መኖም እዩ ተዓዊቱ ክወፅእ ካብዚ ንግዜኡ ንገድፎ እዩ እቶም ዝተሰገጉ ናይ ምስ ህወሓት ናይ ህወሓት ወከልቲ ከምኡውን ኣካላት ናይቲ ግዜያዊ መንግስቲ ዝነበሩ ምስ ሰጎጎም እንታይ ገይሮም ይብልዎ ዘለዉ ካስምዑ ብዚ ኣይተ ኣማኑኤል ኣሰፋ ንታደሰ ወረደ ሒዞም ናብ ኤምባሲታት ኣሜሪካን እንግሊዝን ከም ዘቕንዑ ተሓቢሩ እቶም ኣመራርሓ ግዜያዊ ምምሕዳር ድማ ነቶም ኤምባሲታትን ጥርዓን ከም ዘስምዑ ተገሊጹ ቀዳማይ ነገር መንግስቲ ፌደራል ናብ ትግራይ ዝግበር በጀት ከልኪልና እዩ ድሕሪ ምባሎም ነዳዲ ተኸልኪልና ትእምት ዝተባሃለ ትካል እውን ሒሳብ ቁፅሩ ከይንቀሳቐስ ከም ዝተገበረ ገሊጹ ስለዚ ሕጋውነትና ይመለስ እንድሕር ዘይኮይኑ ድማ ውዕሊ ፕሪቶሪያ ይፈርስ ከም ዘሎ ክትፈልጡልና ይግባእ ዝብል ሓሳብ ኣቕሪቦም ንመሬት ትግራይ ብሓይሊ ሒዞም ዝርከቡ ወረርቲ ሓይልታት ይውፁልና ሕገ መንግስታዊ ግዝኣት ናብ ዝነበሮ ይመለስ ክብሉ እውን ገሊጾም ክልቲኦም ኤምባሲታት ድማ ብሓፈሻ ከም ዝትሪእዎ ዘለኹም እቲኦም ንሱ ሰጎጎም ናብ ዝምልከቶ እንተወሓደ ኣብ ውሽጢ ሃገር ኮይንካ ናብ ኤምባሲታትን ናብቶም ምዕራባውያን ሃገራትን ሪፖርት ክገብሩ ብምኻሎም ንዓቢ ፀቕጢ ናይ ምግባር ተኽእሎ ክህልዎ እዩ ዝኽእል እዩ ኣብ ዝበልዎ ከይዶም ማለት እዩ ብፍላይ ኣማኑኤል ኣሰፋ ከም ንሪኦ መብዛሕትኡ ግዜ ውዕል ፕሪቶሪያ ግድን ክትግበር ከም ዘለዎን ውዕል ፕሪቶሪያ ንኸይትግበር ሓንጊዱ ዘሎ ድማ ኣብይ ኣሕመድ ምዃኑ ኣትሪሩ ዝዛረብ ምክትል ፕሬዚደንት እዩ ኣብቲ መርሕነት ናይ ህወሓት እውን ዘሎ እዩ ስለዚ ዋላ እውን ኣብቲ ናይ ህወሓት ዝያዳ ኣረግቶትዮም ብዕድመ ዓበይትዮም ተባሂሉ ኣብዚ ክሰስ ድማ እቲ ኣማኑኤል ኣሰፋ ብዕድመ ውንስ ዝበለ ስለ ዝኾነ ኣብኣ እውን ታርጌት ስኪፕ ይገብራ ክኸውን ይኽእል እዩ ብሓፈሻ ከም ንሪኦ ዘለና እቲ ኩነታት ናበይ ይኸይድ ከም ዘሎ ኢና ንርኢ ዘለና ፕሪቶሪያ ማለት እኮ ዕጥቂ ምፍታሕ ምስ ካሊእ ሃገር ርክብ ዘይምግባር ንሕገ መንግስቲ እዛ ሃገር ምግዛእ እዩ ምስ በሉ ንስኹም እኮ ኮማንዶታት ተመረቑ ዝተቐበረ ከበድቲ መሳርያ ሒዝኩም ትንቀሳቐሱ ከም ዘለኹምን ምስ ስርዓት ኤርትራ ተሰሊፍ ኣንጻር ኢትዮጵያ ትሰርሑ ከም ዘለኹም መንግስቲ ፌደራል ብተደጋጋሚ ይገልጽ ከም ዘሎ መልሲ ሂቦም ብነበር ፕሬዚዳንት ግዜያዊ ብሓፈሻ እቲ ቪድዮ ንክሬዲብሊቲ ካበይ ከም ዝመፀ ርግፀኛ ክንኮን ኣይንኽእልና ግን እቲ ዝበሃል ዘሎ ኩነታት ንክንፈልጥ ኢና ንገብሮ ዘለና ንቐፅል ጎረቤቶቻችን ሰላም ናችሁ ወይ አንድ ምን ብሎ ጻፈልኝ እዚህ ጋር አስቀምጥላችኋለሁ 3 ሚሊዮን ህዝብ ያለው ሀገር አይባልም ለነገሩ ልብስ መልበስና መኪና ውስጥ ቁጭ ብሎ መነሳት ፎቶ ብቻ ነው የምታውቀው ወንድ ሆኖ ሰልፊ የሚነሳ ሴት ጂኦግራፊ አታውቅም ግን ላስተምርህ ደና ማልታ እንኳን መለራት ሀገር ማለት ነው ግማሽ ሚሊዮን ነው ህዝቧ እቺ ማልታ የምትባለው ጂኦግራፊ እንዴት ነው አይ ዜሮ ነው እዛ ቆልዓ እዚኣ ኤርትራ ገለ ሽልማት ክትባይ ዝግባእ ነቶም ኣብይ ኣሕመድን ስርዓቱን ዘደንቆሮም መንእሰያት ፅቡቅ ዝኾነ መልሲ ትቦም እያ ከምኡ ከምዚ ናታ ፅሑፍ ብዙሕ ግዜ ኢና ንርኢ ኤርትራ እምበርካ ሃገር ድዩ 3 ሚሊዮን ዘለዎ ሃገር ዶ ከምዚ ዶ 3 ሚሊዮን ውሑድ ህዝቢ ገይሮም እዮም ዝርእይዎ ገለ ዓይነት ጎረቤት እዮም ዘለውና ክገርመኩም ንኤርትራ 3 ሚሊዮን ዘለዎ ሃገር ሲ ሃገር ኣይኮነ እናበሉ ጅቡቲ እኮ ሚሊዮን ዘይበፅሕ ህዝቢ ዘለዋ ጅቡቲ ግን ከም ሃገር ክርእይዋ ፀገም የብሎም ስለዚ ነዚኣቶም ብትክክል ሓደ ግዜ ካብ መንግስቲ ንላዕሊ በዓል እዚኣ ቆቋ ጓልና ሓፍትና ክትምልሰሎም ከላ ኣዝዩ ደስ ይብለና ኣተባብዑ ላይ እስከዚያ ተድልየና እያ ናይ ብሓቂ ምትብባዕ ዘድልያ ነገር ብታውቅ ኖሮ ይህንን ኮመንት አጽፈው እንደገና ነው ከ40 እስከ 50 ሀገሮች የሚጠጉ ከ3 ሚሊዮን በታች ህዝብ ያላቸው ሀገሮች አሉ ንፍዕቲ and she also knows how to do the research ነዞም stupid ሰባት ከመይ ጌርካ ትምልሰሎም ፅቡቅ ዝኾነ ኣፍልጦ ዘለዋ ስለ ዝኾነት ብሓቂ ንፍዕቲ ቆቋሕ ክብላ ይደሊ ከምዚኣቶም ድማ የድልዩና እዮም ኣብዚ ሕጂ ዘለናዮ ንቐፅል ካልእ ለንቀነ ሓንትላ ኣብዚ ክልተ ኣርቲክልስ እውን ወፅአን ኣሎ ኣብ ቅድሚት ሸር ገብረን ዝግባኣኒ ኤርትራ ንኢትዮጵያ ምምላስ ጥራይ ዘይኮነ ሓደ ግዜ ኣገዳሲ ነገር እውን ትፅሕፍ እያ ንሳ ድማ ኣብ ቀርኒ ኣፍሪካ እንታይ ትብል ኤርትራ ፒስፉል ጌት ኦፍ ሆርን ፒስፉል ጌት ኦፍ ሆርን ኦፍ ኣፍሪካ ኤርትራ እቲ ናይ ሰላም ስትራቴጂ ናታ እውን ትገልፅ ኣላ ስለዚ ንሰላም ኣብ ኤርትራ ዘሎ ሃንደበት ድመፀ ከም ዘይኮነ እንታይ ዳ ደይ መደይ ተባሂሉ ዝተሰርሐሉ ከም ዝኾነ ስለዚ ኤርትራ ኣብ ቀርኒ ኣፍሪካ ዘላ ኣገዳሲት ሃገር ጥራይ ዘይኮነስ ሰላማ ዘውሓሰት ሃገር ከም ምዃና እውን ነቲ ዘለዋ ኣድቫንቴጅ ናብ ካልኦት ከተሰጋግር ወይ እውን ካልኦት ሃገራት ሰላምን ርግኣትን ክህልወን ኣለዎ ኢልካ ክትዛረብ ተኮይንካ መጀመርያ ንስኻ ክህልወካ ኣሎ stability is a deliberate choice shaped by
by the liberation and war experience ኤርትራ ሰላምን ርግኣትን መጀመርያ ሕልፍ ዝበለ ጽላት ናይ ኩናት ኣለና ብለሊ ድማ እቲ መንግስቲ እውን ነቲ ንህዝቢ ከባኣስ ዝኽእል ነገራት ኩሉ ቫሪያብልስ ርዩ ኣብ ኤርትራ መንግስቲ ኤርትራ ሓደ ካብቲ ዓብዪ ስራሕ ሰሪሕሉ ኢልና ንምክሓሉ ንሓዋሩን ክቕፅል ንደፍኣሉ ዘለና ሓድነት ህዝቢ ኤርትራ እዩ ሓድነት ህዝቢ ኤርትራ ካብ ዜሮ ዝመፀ ኣይኮነን ከም ካልኦት ከም ኢትዮጵያ ብዙሕነት ኣለና እዩ ንሕና ስለዚ ብዙሕነት ኣለካ ብዙሕ ስራሕ እዩ ዝሓተካ ነቲ ብዙሕነት ናብ ፀጋ ክትቅይሮ ምክንያቱ ነቲ ብዙሕነት ናብ ፀይቂ ክቅይርዎ ናብ ሕማቅ ክቅይርዎ ናብ ተንኮል ናብ ባእሲ ናብ መመቃቀሊ ክቅይርዎ ዝኽእሉ ብዙሓት ሕማቃት ሰባት ክህልውን ሕማቃት ሓይልታት ክህልው ስለ ዝኽእሉ ስለዚ ብዙሕነትና ናብ ፀጋና ንምቅያሩ ብዙሕ ስራሕ ተሰሪሑ ኣሎ ሓድነት ህዝቢ ኤርትራ ንሓዋሩ ውሕስነት ናይ ቀፃልነት ናይ ተሃገር ስለ ዝኾነ ድማ ብዘይገድስ ኣበየናይ ክፋል ናይ ፖለቲካ ኣለኻ ኣብ ጎኒ ሃገርካ ደው ዝበልካኹን ተቃዋማይ ነዛ ሓድነት ዝትንክፍ ክሳብ ዝኾነ ኩሉ ግዜ ከም ፀላኢ ክትሪኦ ክትክእል ኣለካ ንኤርትራ ይፈትዋ ዳ ይፈትዋ ንሓደ ሰብ ቀዳመይቲ መለክዒት ናትና ክትከውን ዘለዋ ብናተይ ርድኢት ሓድነት ህዝቢ ኤርትራ እዩ ምክንያቱ ሰላምን ርግኣትና ናትና ኣብ ሓድነትና እዩ ዝምርኮስ ናይ ደገ ሓይልታት ድሌቶምን ዝደለይዎም ክገብሩ እዮም ሓድነት ኣለና ድማ ነቲ ዝገብርዎ ኩሉ ግዜ ንክንሰግሮ ዝበለፀ ዕድል ኣለና ዝበለፀ ኣማራፂታት እውን ኣለና ካብኡ ቀፂልና ሓንቲ ዘረባ መራ ትደጋገም ኣላ እስከ ፅቡቅ ጌርና ክንሪኣ ሎሚ Rights Office called for the unconditional release of an estimated 10,000 people arbitrarily detained in Eritrea, including politicians, journalists, priests, and students held without charge or trial for years. UN spokesman Saif Magango welcomed the recent release of 13 prisoners held for nearly 18 years in Mysarwa prison, known for harsh conditions. بحفشة زي ناي سورات بيوين زمت تاشمو كم حدا عبي أجندة غيرهم كل اللي يبلو ولو نمنتاي دما إرترا سورات عصرت الشيء سورات اللوازم الزربعة زيادة دما مزناي ناي سويدن ميستر بداية وزعينا بإرترا مخادا دما بزو ارتيكل سكوتس جميل له نسا دما بقداي ناي إرترا وسويدناوي داويت إساء كم سزار عربت جلس حبريتا رينا لنا منكسي إرترا بتخكل بزعباز قداي زي كد محجين تايمر قصنيرو زي ناي داويت إساق زبال زلو أرستي بخمي يزريو منكسي إرتراس كم جمريا نرأيه As I said, he is an Eritrean citizen. He is being held under Eritrean law. He was working as an Eritrean and not as a Swedish citizen in Eritrea. Something needs to be very clear. Dawit cannot have a different treatment than the other Eritreans who have been charged with the same crime. They're all Eritrean citizens. And therefore, Eritrea, the government of Eritrea cannot discriminate against its citizens. እንታዩ ኣቶ የማነ ገብረ ኣብ ዝብሎ ዘሎ ኣብዚ ዳዊት ኢሳቅ ኣብ ኤርትራ ክነብር ከሎ ወይ እውን ኣብ ኤርትራ ክሰርሕ ከሎ ከም ስዊድናዊ ዘይኮነ ከም ኤርትራዊ ዝሰርሕ ነይሩ ስለዚ ኤርትራዊ እዩ ካልኣይ ዜግነት ድማ ናይ ስዊድን ኣለዎ ግን ኣብዛ ዓድና ከሎ ከም ኤርትራዊ እዩ ዝሰርሕ ነይሩ እቲ ዝፈፀሞ ገበን መንግስቲ ኤርትራ ድማ ከም ኤርትራውያን ከም ካልኦት ኤርትራውያን ብላ ኤርትራ ሕጊዩ ክርዮ ዝኽእል ስለዚ ንዳዊት ኢሳቅ ጥራይ ብፍሉይ ምፍታሕ ማለት ኤርትራ ብፍሉይ ንዑ ስፔሻል ትሪትመንት ትገብረሉ ከም ዘላ ካብ ካልኦት ፈልዮ ከም ዘላ እዩ ዝርአ ዝብል ዘረባ እዩ ዝወሃብ ነይሩ እዚ እቲ ናይ ኤርትራ ፖዚሽን ዝነበረ ብጉዳይ ናይዚ ዳዊት ኢሳቅ ማለት እዩ ኣብ ነዊሕ እዋን ስለዚ እዚ ናይ ፎሬን ሚኒስተር ናይ ስዊድን ናብ ኤርትራ ምምፃእ ከም ዝብልዎ ዘሎ ብብዙሕ መንገዲ እዩ ዝርአ ዘሎ ሓደ ካብቲ ኣብ ምስተመለሰት ዝገበረቶ ብዛዕባ እዚ ጉዳይ እዚ ከም ዝተዘርበ እዮም ዝነግሩ ዘለዉ the recent visit to Eritrea ታብ ሚኒስትር ጉዳያት ወፃኢ ንመጀመርያ ድሕሪ ነዊሕ ዓመታት ብፍላይ ድሕሪ 1993 ናብ ኤርትራ ዝኸደት ክኾን ከሎ discussion is covered regional and bilateral issues ወላ እውን ናይ ክልተኣውን ዞባውን ኩነታት ከም ዝተዘራረቡሉን she describes the visit as a new approach to the Dawit Isaaq case and other consular issues ስለዚ እዚ ጉዳይ እዚ ድማ ምስ ኤርትራ ንገብሮ ዝምድና ንኩሉ እቲ ምስ ኢትዮጵያ ምስ ኤርትራ ዘለና ኩነታት ኣብ ደገ ክኸፍት ዝኽእል እዮም ዝብሉ ዘለዉ ከምኡ ድማ emphasized the importance of Isaaq's release and reunion with his family ናይ ጉዳይ ናይ ዳዊት ኢሳቅ መፍታሕን ናብ ስሩ ንምምላስን እውን ከም ተዛረበትሉ እያ ትዛረብ ዘላ she noted that publicly disclosing all the efforts could harm negotiations እቲ ዝተገበረ ኩሉ ንህዝቢ ምግላፅ ነቲ ዝግበር ዘሎ ፃዕሪ ስለ ዘበላሹ ተቁጠብ እየ ትብል ኣላ Sweden has no concrete proof of life ብሂወት ከም ዘሎ ዳዊት ኢሳቅ ጭቡጥ ዝኾነ ሓበሬታ ኣለና ክንብል ኣይንኽእል ወይ እውን ብዛዕባ ጭቡጥ ዝኾነ መልሲ የብልናን እያ ትብል ዘላ እዚ
ናይ ስዊድን ምስ ኤርትራ ብዙሕ ዓይነት ትንተና ዝወሃበ ዘሎ ዝግብኦ ድያ ኣይግብኦን ኣብ ዘይገድስ ኣብዚ እውን ካልኦት ስዊድን ሰባት ንምጥራስ ክትጥቀመሉ ትኽእል እያ ዝእንፍት ዘረባ ድማ ንሰማዕ ኣለና ልዑል ገብረኣብ ምስኣኹም ተዘራረበት ምስ ናይ ዩኤን ቤት ፅሕፈት ኣብኡ ምስ ሚኒስትሪ ወፃኢ ጉዳያት ናይ ኤርትራ እዚ ከዓ እንታይ እዩ እቲ ክልተኣዊ ርክባትና ከነዕቢ ዝበሃል ዘሎ ስጋ ሕጂ ኣገዲድካ ናብ ኤርትራ ፌይል ዝገበሩ ኣሳይለም ሲከር ወይ ከዓ ዘይተቐበልዎም ሰባት ኣገዲዶም ንኤርትራ ምምላስ ስጋ ሕጂ ይነበረ ደላይቲ ሰብ ክኸይድ ይኽእል ነይሩ ኣገዲድካ ግን ኣይነበረ ሕጂ ግን ኣገዲድካ እውን ንምምላስ ንኽከኣል ኣብኡ ኣትሊስት ነቲ ማሕበራዊ ጉዳያት ዝበሃል ሚኒስትሪ ንዑ ኢምፓወር ምግባር ፋይናንስ ሓጊዝካ ከምዚ ንሶማል እንታይ ገይሮሞ ከይዶም ሓደ ሰብ ብገንዘብ ናይዚ ሂቦም ኣቁፂሮም ናይ ጉዳይ ናይዚ ዝከታተል ኣብ ሓደ ሚኒስትሪ ገይሮም ሶማላውያን ናብ ሶማል ንምምላስ ሚስጥራዊ ስምምዕ ገይሮም ተመሊሶም ሎሚ ትማሊ ሜድያታት ናይ ሽወደን ተቃልሐዎ ኢለን እዚ ናይ ኤርትራ ዑደት ከዓ ሓደ ክልተኣዊ ርክባት ንምግባርን ዞባዊ ምዕባለታትን ገለ ንበሃል ኣሎ እግረ መንገዱ ዝኾነ ርክብ ክንገብር ተኮይና ዳዊት ይስሐቅ ይውጣ ገለ ዝብል ነገር ኩሉ እዚ ግን ሓዋይ ትበልሉ እስኹም እቲ ክልተኣዊ ርክብ ዝበሃል ንስራሕ ንጀምር ድሕሪኡ ከም ሰናይ መግለፂ ናይቲ ጀሚሩ ዘሎ ርክባት ናይ ዳዊት ምውፃእን ካልእን መስ ተጀሚሩ ዘሎ ናይ እስራት ምውፃእ ማለት እዩ ከምኡ ዓይነት ተርእዮታት ኣብ ቅድሜና ሕርኢና እዚ ግን እንታይ ሒዙ ክመፅእ ብድሕሪኡ ነዊሕ ኣይክኸይድኒ ከምቲ ቅድሚ ሕጂ ነዊሕ ዘርዚርና ንገልፆ ነበርና ዝመፅእ ዘሎ ሕግታት ኣብዚኣ እውን ሓንቲ ተዛሪቡ ነይሩ እታ ሃገር ገለ ናይ ምጥራዝ ኤክስፐሪመንት ትገብር ከም ዘላ ኣብዚኣ እስከ ክንፀርብዎ ዕላማና ሰባት ኣብ ኣፍሪቃ ከለዉ ወይ ኣብ ካልእ ሃገራት ኣብ ካቢኦም እስኻ ቋዊ ደይዖም ከም ዘሎ እዚ ከም ዘስፍሕዎ ሎሚ ሓንቲ ምሸት ዝወፀ ናይ ሃገር እውን ሳልሳይ ውሕስ ሃገር እዩ ነይሩ ንዓኻ እንዳበሉ ክነፅጉ እዚ ከም ዘስፍሕዎ ሎሚ ሓንቲ ምሸት ዝወፀ ነገር እዩ እዚ ሓደ ካብቲ ንኣብነት ኣብ ሰሙን እዚ ኣዘራቢ ኮይኑ ዘሎ ሽወደን ሚኒስትር ወፃኢ ጉዳያት ናይ ሽወደን ናብ ኤርትራ ከይዳ ኣላ ከም ትሪእዎ ዘለኹም ናብ ካልኦት ወላ ናብ ቀጥታ ናብቲ ሃገር ክሰጉ እንተደይክኢሎም ናብ ውሑሳት ሃገራት ዝበልወን ሃገራት ሳልሳይ ኣካል ሃገራት ናብአን ንክሰግዱ ንክጥርዙ እውን ኣብ መደብ ከም ዘሎ እዩ ዝነግር ዘሎ ዝኾነ ነገር ምዕራባውያን ሃገራት ኣብዚ ሕጂ ክገብርዎ ዝኽእሉ ከገርመና የብሉን ቢካዝ ናይ ስደት ኣብ ልዕሊ ስደተኛታት ዘለዎ ፖሊሲታት ካብ ግዜ ናብ ግዜ እናባእሰን እናተበላሸውን ኣብ ዝኸደሉ ዘሎ ብዙሕ ኣማራፂታት ክገብሩ እዮም እቶም ፖለቲከኛታት ከምዚ ዓይነት ምርጫታት ዝወስዱ ድማ ደገፍ ኣለዎም ብሃገር ተቐባልነት ኣለዎም እዚኣ ኩሉ ግዜ ክዝክርዋ ኣለኩም ካልእ ካብ ቀፂልና ዜና ዲፕሎማሲ ኤርትራ ኣብ ናይ ዩኤን ኣላያንስ ኦፍ ሲቪላይዜሽንስ ግሎባል ፎረም ዝብል ብፍሉይ ልኡኽ ናይ ኤርትራ ወይዘሮ ወይኒ ገብረ እግዚኣብሄር ተወኪላ ተሳቲፋ ከም ዝነበረት እዩ ዝንገር ዘሎ ብወገን ኤርትራ ካብ ዘቕርብዎ ድማ ቴሮሪዝም and extremism must not be linked to any religion ስለዚ ግብረ ሽበራ ናብ ዝኾነ ይኹን ሃይማኖት ይኹን ዓሌት ይኹን ስልጣነ ክሕወስ ከም ዘይብሉ ናይ ኤርትራ ታሪክ ዘርእዮ ነገር ተሎ ድማ ብሰላምን ብፍቅርን ናይ ምንባር ብቅዓት ከም ዘለዋ ኤርትራ ነዚ ድማ ንዓለም እውን ክትምህረሉ ትኽእል እያ ኤርትራ ስለዚ እዚ እውን ኤርትራ ኣብ ብዙሕ ኮንፈረንሳት ትሳተፍ ከም ዘላ which is really really necessary ናይ ግድን ኣብ ብዙሕ ኩነታት ክንሳተፍ ክንክእል ኣለና ኣብ ኩሉ ዘሎ ቻነልስ ኣብ ኩሉ ዘሎ መጋበያታት ቀሪብና ናትና ጉዳይ ንቅድሚት ከነምፅእ ክንክእል ኣለና ንሱ እንድሕር ጌርና ጥራይና ኣብ ዓለም ቦታናን ድሌትናን ረብሓናን ከነውሕስ ንኽእል ምክንያቱ at the end of the day ኣብቲ ጣውላ ክትህልለካ ኢልና ኣብ ኩሉ እቲ ጣውላታት ፎክፊግና ቦታና ከነውሕስ ኣለና ኤርትራ ወላ እውን ምስቲ ዘለዋ ንእሽተይ ሃገር እያ ብዙሕ ተፅዕኖታት ዘለዋ ሃገር እያ ግን ኣብዚ ሕጂ ንሪኦ ዘለና ብዙሕ ምንቅስቃሳት ይገብሩ ለው ጥራይ ደይኮኑስ ነቲ ዝግበር ዘሎ ኣብ ሚድያ ንምምፃእ እውን ዝሓሸ ምንቅስቃሳትን ዝሓሸ ምዕባለታትን ንርኢ ከም ዘለና እዩ ዝንገር ዘሎ ብዝኾነ 2025 ዓመት ናተወደት እያ ኣብ 2026 ድማ ብዝሓየለ መንፈስ ናብ ዝበርትዐ ናብ ዝበለፀ ኩነታት ክንከይድ ተስፋ ንገብር ፕሊስ ላይክ ግበሩ ሼር ግበሩ ሪኢቶኹምን ሓሳብኩምን ግደፍ እናበልኩ ምዛ ደርፊ ክገትፈኩም ኣብሊፅ ዝሪኣ ብርሃን ናይ ገዛና መኹርዒተይ ኣደያ ኣሰይ መኹርዒተይ ብርሃን ናይ ገዛና ንስኽን ተኻሊቕና ደይ ብርሃን እዩ ዘመና ኣደያ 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 ዓይብሓቂ ሓላ ዝያዳ
ከምዛ ትሪዋ ደለኹም ብልጽ ደርፊያ በኣ ከምዛ ዝማ ንፈቱ ንኩለን ኣዴታትና ኤርትራ ድማ ጋቢዝና ያለና let's go